بسم آب وولد ومنفس قدوس أحد أملاك أمين التحوي يبذل بونا زخن من تجزاء رسمن من تخان نسمع سؤات بزقربلون زعرقلون جزيه كبيت كريستيان كي وصاخا محرت من تختركب سريت حاتيات لمن نتم انتقاد صلن زقربن كان يتحدق قدا كما كم تنزتي تتأمك أزوصوه حبيكا كيتوصا وشت بيت كريستيان كون كادا أنا تخاين سنبلو نتم انت غازل من سريتن من كلهم حطان اما املاخهم كان حسيل لهم ظلمنا نسمع اتاسب سريت حطيات كات قبل انت داتر لخون كاس سلمنتاي كابيت مقد كابيت كريستيان توص سلمنتاي كغالم انت غادني نمحرز ظلمن سخاب محتم سماو مرعو كرسوس حتم كنا سغادا سلمنتاي كنت خونكا بيت غزيتي غاب هاجرنا بهاجر باللبخات تزور بعد بيت كريستيان دقه توصاكا يا بعدي اما خلاص زي ركب بعدي اما خلاص زي ركب نسخان زل عالمنا بام انت غيتاتو افدقيات عصول كايا مرعوي ابز مصا غزي حصيتن مرعوي ما عصو تخفتل تمغبون بعد غنايتو هبن مخاب ويطعمن ايو اب غزي خبكابو سغا خبلا فصم مغب غرس مرعو زراي من الله ود እግዚአብሔር አብዝ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ካብ ጀካ ኣብ ከምኡ ዝገበረ የልቦን ኣብ ግዜ መርዓው ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ ኣብ ግዜ መርዓው መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስሬት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለዓለም ዓለም ምስጋና ይኹን ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ፍውስ ንስኻ ኢኻ ብኣፍ ሓደ ወድኻ ኣብ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛኸው እዚኣን ቤተ ክርስቲያነይ ካህንፃየ ናይ ስእሊ ኣብ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ ሰብኡቱና ንስምባረትካ ኩሎም በብስሞም بقال منفذ قدس تفتحوا الناس عزوة يكونوا حتى بدل نيام زخون كوباي بقال باريخون بفلتاتن بزي فلتاتن تبدلوا قويتانا زي ما قلتها أبوتاتين أديتاتين حواتين حتين أصني حل ومن تبحثنا من كموغا حتى أتنيام بدل نيام زخون نعين تحت باريخ افتحني باب سلس قدس أبو لمن قدس تفتحوا الناس عزوة يكونوا حتى بدل نيام زخون كوباي بقال باريخون زي تفتح يكونوا ومحارب على الزمحرات مفكر سب زخون كازيا بيرام لخنا نعلم حتى أترحق نيسبوتنا مبارت كان صحهم تقبل نجل أهل موت برهان كونا برهالهم وقويتا كل حتيات من حدا قلهم نشغال وام بقر سبي غمو او جابير املخنا بعد بزم حرات معات كازر حقه حرات كاز بز حص صادقنا عين باريا حتيات يسري لي نقولهم سبوتنا نسمبارت كون كبرلن كمر جمن أدحنهم وقويتا بنزاربون بنسرحهم بنحسبون كلنا عغان تبدلناك حدا قالنا سريلنا أنا حسيلنا يقرب لنا إيجابي رملقنا نسغال وام بقر سبي غم وقويتا تفتحنا الناس عزوز أنا نقبرنا نقول لزب غام فتحيهم حتى أتنيان زغون كنا أين أقل قالي غام فتحني وقويتا عيرف نفس أبونا أنتنيس نبوس أم باباساتنا أبا مكاريسنا باشنا دان ذكرهم وأملغنا نبزعمتات النوح زمانات بصدق بسلام حلولنا وقويتان كل مرحة سب سلطان بصدق بسلام حلولنا او قويتا نليك انا باباساتن ابيسكوباساتن قساوسن دياقوناتن انا غنسيسن انببتن مزمران دناغلن منكوساتن ردا انطوارن نزيبلن زختاماتن سبوتنا نسن ارغبتن صاناتن ابز قدس بيت كريستيانكا قيمم نزلو حزب خان كلهم ذكر بامنت كريستوس نعيم او قويتا بقنا هيمانت صنيعم نزمتو ابوتاتنا ناديتاتنا احواتنا حت أبراهام نيساقني يعقوبنا نبر أو قويتا نبساتا أكبرتكو أيماتيك كنفا ميكائيل استيفانوس كفل مريم أمت تصين ولت هيمانوت ولت مدهن ولت إيسوس ولت مريم نفس كلهم سماعات إرترا نفسهم مس أبراهام يساقني يعقوبنا نبر نعناون كاب كل بدلين مرجمن كاب قعدتن كاب حاسقا من محل موجازن دحننا بقعدتن برخصتن مسكحتن لوت هيمانوتهم مس أرماويان كام مس نبار دحننا وقويتا طببن حيلن لبن مسو علن أيمرن هبنا كل ساعة كاب زفاتاتنا كل قبر سيطان كاب حجي
ግበረና ወጎይታ ፍቃድካን ድሌትካን ኩሉ ሰዓት ክንፍጽም ሃበና ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስ ንስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም ኣሜን።
بسم آبن والدن منفس قدسن هذا أملاك منفس قدس بأغاب سماء سماءات وريدو نزم مسوات زللان قدس اللان على زياخ ندي تفرح يا زاس عزيا كندش تسمم يا سلام እግዚአብሔር مساين مسكلكم من تقولوا بصمنان بفرحاتن قومون صليون ለጽድቅ ጻድቅ ውእቱ ያከብር ሰንበተ ይበል ፈላሲ ዘገባ ሀበ እግዚአብሔር ይፈልጠንኑ እምሕዝቡ ኩሉ ተገብራ ለጽድቅ ጻድቅ ውእቱ ያከብር ሰንበተ ሃሌሉያ ዮሴፍ ወኒቆዲሞስ ለኢየሱስ በሰንዶናት ለዘተንሥአ ሙታን በመንገድ ውእቱ መሰበ ወርቅ ንጹሕ እንተ ውስቴታ ህብስተ ወረደ እምሰማያት ሕይወትን ለኩሉ ዓለም ጎይታ ነዚ ቁርባን እዚ ንኣኻን ዘቕረቦን ምንቶም ንዘምፅን ዝክር ንኹሎም ኣብ ሰማያት ዘላ ዓስበ መሃቦም ብዝበለፀ ድማ ብዛዕለ እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣብኤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ጉህድን ዝኾነ በረትካ እሞም ተቐበል ኣባይቶምን ኣብ ኩሉ ሰናያት ካምልሃ ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹ ገጽካ ኣይትምለስ ተቐጢኻ ድማ ካብ ባሪኻ ኣይትፈለ ረዳኣ ኩነኒ ኣይትግደፈኒ ኣምላኸይን መድሓንየኒ ካብ መሸለል ኣይትበለኒ ኣብ ደጀ ጭርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣጌስ መንጠስ ባልማ መጠን ኣለትንኒ ኣሜን ክርስቶስ ኣምላኽና ዝህብስ እዚ ንስርየት ሓጢኣት ዝብኻኸም ብሓቂ ብየማን ከዓተብ ብኢድካውን ባርኽ ብሓይልኻ ቅድስ ብመንፈስካ ኣጽንዕ ዝህብስ እዚ ንስርየት ሓጢኣት ህዝብኻ ይኹን አሜን። ኢየሱስ ክርስቶስ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ወፍቶም ሽቱም ከም ዝኾነ ዝኸምኹም ሰመርካሎም ንዓና እውን ከማኣቶም ስመረልና ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ እዚ ዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና በረኻ ቁርባን ኣብኤል ተቐበልካ ኖሃ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣብዶሮ ንኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኸ መባእን ቁርባኑን ተቐበል በጂ ሓጢኣቱ ይኹን በዚ ዓለም እዝን ብዝመፅን ሰና ወጋፍ ደዮ ሎምን ኩሉ ሰዓት ንዘለኣለም ኣለም እግዚአብሔር በሳያዩ ዝሮለኒ የበለይን ኣብ ሎመሻኻ የውዕለኒ ናብ ዛዕርፍሉ ማይ መርሓኒ ንሱ ንነፍሰይ ይህዳ
ምንዲ ስሙ ኢሉ ብመንገዲ ጽድቂ መርሓኒ በትረኻን ምፍርስራን የጸናንዓኒ እዩ ንስኻ ምሳይ ኻሞ ብሩባሩባ ደነዋት እኳ እንተኸድኩ ክፉእ ኣይፈርህን እየ ንስኻ ቅድሚርካ ጸላእተይ ማዕዲት ሰርዓለይ ንርእሰይ ብዘይቲ ትለኽዮ ጽውዐይ መሊኡ ጅርባ ኣሎ ብሓቂ ሳህልን ምሕረትን ብኹሉ ዕድመይ ክሰብዓኒ እየን ኣብ ቤት እግዚኣብሔር ድማ ንዘለዓለም ክነብር እየ ሃሌሉያ ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሳዕን ንዘለዓለም ዓለም ኦ ክርስቶስ ኣምላኽና ናይ ብሓቂ ጎይታና ኣብካና ናይ ገሊላ ምፀውዖኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኑ ከምኡ ግበሮ ሕጁ ምባርኮ ኣንፀሃዮ ኩሉ ሳዕኒ ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይን ደስታን ሓጎስን ምላእ ንሰናይ ነገርን ህይወትን መድሓኒትን ስሬት ሓጢኣትን ንልቦና ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትኡ ንጹህን ጥዑሙን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ ጳራቅሊጦስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ ጳራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ዓለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኹሪ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻ ቁርባንካን ይቀበለልካ ኣብ ሰማያት ትነብር ኣቦና ምድሪ ይኹን ንዕለትን ጌራና ንዝበደሉና በደልና ኣሎ በደልና ናበሳና ንሕደገልና ኣብ ኩሉ ክፉእ ኣድሕነና እምበር ኣብ ፈተና ኣይግበና መንግስትን ሓይልን ክብርን ለብናትካ አሜን። ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ስጋኹን ድንግል ኢኺ ኣደ እግዚኣብሔር ኢካ ሰራዊት ሰላም ስኺ ኻበ ንስቲ ብርኽቲ ኢኺ ብረኸር ዝቕምሮ እግዚአብሔር ብስይቲ ደስ ይበልኪ ሓጢኣትና ናፍቁር ወድኺ ኢየሱስ ክርስቶስ እንታና ምሕረት ለምንልና ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንክህነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኣንሳብ ኣብ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም አሃዶ
عدو መንፈስ ቅዱስ አማን አብ ቅዱስ ቅዱስ መንፈስ ቅዱስ ለእግዚአብሔር ኩልክሙ አሕዛብ ወይዘብሕዎ ኩሎሙ ሕዝብ ናት ምህረቶ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ዘልፈኒ የዚያኔ ለመዓለም አሜን ሃሌሉያ ወለዓለመ ዓለም አሜን ሃሌሉያ ተንስ ለጸሎት ለኩል ስለመ
አኩቶ ለገባርየሰ ናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቦን ጎይተናን አምላኽናን መድሓናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን ይሓልውናን ኣቕሪብናን ተቐቢልናን ተማዕቕብናን ኣፅኒዕናን ክሳዕዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለት እዚኣን ብኩሉ ሰላም ብፍፅም ሰላም ክሕልወና ኣሃ እዚአ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ ኣቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ኣሰብኩ ከመይ ማረነ እግዚአብሔር ወይሰሃላልየነ ወይዝወድረፍሕ ጸሎተ ወስእለተ እምነት ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣኤ እምሱታን ምስጢር ኡሩድ ወይጽረይ ለውኢነ በእንተ ዝንቱ ንስእለከ ወነሃስስ እምነ ሂሮትከ ኦ መፍቀር የሰብ ኦ መፍቀር ሰብ ስለዚ ንልመነካ ኣለና ካብ ምሕረትካ እንደልለና ነዛ ቅዱስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ግብርን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ ዝውን ኣርሕቕ ዝጥዕምን ዝሓይሽን ኣዘልና ተመንቕን ቅርቢትን ኩሉ ሓይሊ ፀላን ክንረግፅ ስልጣን ዝሃብካና ንስኻ ከማ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና
ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ቅረታን ምሳኻ ማዕረ መሕወይሙ ዝኾነ መንፈስ ቅዱስን ምስጋናን ጽንዓትን ክብርን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ለጸሎት እምበዓድሽ ኩሉ ዝሓዘ እግዚኣብሔር ኣቦን ጎይታናን መድሓኒናን ኢየሱስ ክርስቶስ ንልምናሎና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡን ጉድን ዘቕርቡ ክውን እናደለዩ ዝህብዎ ንዘይብሎም ኣብ መንግስተ ሰማያት ይቀበለሎም። ንኩሉ ግብሪ ወደኸ ስልጣን ዘለዎ እግዚኣብሔር ኣምላኽና እዩ። በእንተ ለያበውኦ መባ ተንሥኡ ለጸሎት ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምንን ንምሕፀንን ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮን ኣብዚ ህብስቲ እዝን ኣብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን ኣንጽሃዮም ነዚ ህብስቲ እዚ ንጽጋኻ ኸውን ለውጦ ኣብዚ ጽዋዕ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማዮም ዝኾነ ሄራቦኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በምሳልቲ 3 መዓልትን 3 ለይትን ዝነበርካሉ መቓብር ኣብ ዝበሩኽ ፃሓለ ዘንቤርና ኣለና እሞ ነዳውን ስጋኻ ከም ዝገነዙ ከም ኣዳወ ሴፍን ቀዲሞስን ግበረን ብውቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ንዘለዓለም ዓለም እዛ ቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ጢምን በቀልን ቅንዓትን ጽልእና ይሕድር ስንድዶ ለእግዚአብሔር
بفرحات እግዚኦ ንሰግድ ወንሴብሐከ ኦ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል ምሕዊ መድሓኒትን ዝኾነት መከራ መስቀልካ ካባና ናይ ሓጢኣትና ማእሰርቲ ዝበተኽካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሃዋርያት ኦፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ንዝሓደክሙሎም ሓጢኣቶም ክሕደገሎም ንዘይሓደክሙሎም ግና ሓጢኣቶም ኣይክሕደገሎምኒ እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከሰስርዩ ማእሰርቲ ዓመፃ ክፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ። ሕጂ ከዓ ኦ መፍቀሪ ሰብ ካብ ምሕረትካ ልምን ደልና ኣሎና ምእንቲ ባሮትካ ሰቡትና ንስን ኣቦታተይና ኣሕዋተይን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊእኻ ርእሶም ኣድኒኖም ንዘለዉ ኩሎም ምእመናትን ልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ወጎይታ ፈሊጥና ብድፍረት ከይፈለጥና ብሰተት ተንኮል ኮነ ምኽፋት ልቢ ብግብሪ ኮነ ምዝራብ ወይ ከዓ ፍልጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ልዋህ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ ተሓዮም ነብሳት ኣግበርቲ ከዋይ ማቲከ ክንፈን ሚካኤል እስጢፋኖስ ክፍለ ማርያም ኣመተ ጽዮን ወለተ ሃይማኖት ወለተ መድህን ወለተ ኢየሱስ ወለተ ማርያም ገነት መንግስትኻ ዕርፈልና ፍርሃት ስምካ ምላልና ቅዱስ ፈቃድካ ምፍፃም ኣጽናዓና ጎይታ ኣምላኽና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኸ ነቐርብ ኣሎና ሰማያዊ ዝኾነ ሄር ኣቦኻን ምሳንኻ ማዕረም ዝኾነ ምሕዊ መንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም እግዚአብሔር ኣመዋሉ ብዙሕ ሰላም ትህቦ ምእንቲ መድቀሪ ኣምላኽ መራሒ ሓዲርና ንለምን አሜን ጎይታና በምህረትካ ቅረብልና እግዚአብሔር ፍርሃትን ጥበቡን ትህቦ ምእንቲ መድኳንንትን ሰበ ስልጣንን ንለምን አሜን ጎይታና በምህረትካ ቅረብልና እግዚአብሔር ንነፍሲ ወከፍ ዘጥዕሞን ዝሕሾን ድሌቱ ኣቐዲሙ ተሓስበሉን ተሓድየሉን ምእንቲ ኩሉ ዓለም ንለምን አሜን ጎይታና በምህረትካ ቅረብልና እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነርዱ ሰባት ንለምን አሜን ጎይታና በምህረትካ ቅረብልና እግዚአብሔር ነናይ ዕለቱ ሲሳዮም ትሰርዓሎም ምእንቲ ጥሙያትን ጽሙኣትን ንለምን አሜን ጎይታና በምህረትካ ቅረብልና እግዚአብሔር ፈጺሙ ክረዳድኦም ምእንቲ ሕዙናትን ድሁያትን ንለምን አሜን ጎይታና በምህረትካ ቅረብልና እግዚአብሔር ከማሰርቶም ምእንቲ ትፈትሖም ምእንቲ እሱራት ንለምን አሜን ጎይታና በምህረትካ እግዚአብሔር ነናብ ሃገሮም ክመልሶም ምእንቲ ምሩካት ንለምን አሜን ጎይታና በምህረትካ ቅረብልና እግዚአብሔር ትዕድስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ትኸፍሎም ምእንቲ ዝተሰዱ ሰባት ንለምን አሜን ጎይታና በምህረትካ ቅረብልና እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልእ ከሎ ምእንቲ ሕሙማትን ድውያትን ንለምን አሜን ጎይታና በምህረትካ ቅረብልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን ጎይታና በምህረትካ ቅረብልና እግዚአብሔር በደሎም ከይሓሰበን ካብ ቁጣዕና ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ናዴታትና ናሕዋትና ናሓትና ንለምን አሜን ጎይታና በምህረትካ ቅረብልና እግዚአብሔር ዝናም ኣብ ዘልየ ቦታ ክዝንም ምእንቲ ዝናም ንለምን አሜን ጎይታና በምህረትካ ቅረብልና እግዚአብሔር ንኣፍላድ ክሳዕ ወሰኖምን ኣዕሙምን ክመልእ ምእንቲ ማያት ኣፍላድ ንለምን
አሜን። አሜን። ጎይታና በምሕረትካ አቅርብልና እግዚአብሔር ንምድሪ ዝዝራእን ዘዕጸድን ክህባ ምንቲ ፍረ ምድርን ነዞም በረከቱ ንልምን ዘሎና ዓይነ ልቦናና አብሪሁ ብመንፈስ ሰላምን ፍቅርን ክጸምደናን ዘለምናዮ ምንቲ ክህበና ናብ እግዚአብሔር አምላክና ቀሪብና ንለምን። አሜን። ጎይታና በምሕረትካ አቅርብልና ዓርብ መንፈስ ቅዱስ ንተንስእ ለቢምና ኣብ ፀጉኡ ክንዓቢ ኣብ መሰረት ነቢያትን ሐዋርያትን ክንህነፅ ጸሎትና ሰሚዑ ቅበል ንእግዚአብሔር አምላኽና ቀሪብና ንለምኖ ለጸሎት
لنا بروك سلعبو كي سماوي ومسك እግዚአብሔር አምላኽና ቀደም ቢል ባርያኻ ወደ ኢያሱ ወዲ ነዌ ቅፅሪ ኢያሪኮ ምረፈስካ ከምኡ በኣይ በቓል ባርያኻ ቅፅሪ ሓጢኣት ኩሉ ህዝብኻ ናፍርስ መልኣኽ ናባቲ ኣብ ቅድሚያ ደው ኢሉ ኣምልተ ጸጋ ተሓጐሲ ባህበል ክበላ ስኺ ካብ ኣንስቲ ብርኽቲ ኢኺ ክርስቶስ ወድኺ ለምንልና ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትካ የምዕዝ መዓዛዕጣን ክህነትካ ከዓ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጸዲቕን ዕጣን ኣሮን ዘካርያስን ከም ዝተቐበለ ይቀበለልካ
ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ስሉስ ቅዱስ ይደሉ ይደሉ ምልአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ የእዝየኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ የእዝየኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ የእዝየኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ የእዝየኒ ወዘልፈኒ ወለዓለመ ዓለም ለኩልክሙ ኩሉ ንድወይታና ንመድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወድያን ድንግል ማሕደር መንፈስ ቅዱስ ካብ ዝኾነ ቅድስቲ ድንግል ማርያም ወላዱ ዘይኣምን ዝበለን ጳውሎስ ከም ዝበሎ ክሳዕ እቲ ሓድሽ ምጻት ጎይታ ፍሉይ ይኹን። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ካብ ፈዲ 20 ክሳዕ 42 ሕጂ ግና ክርስቶስ ካብ ሙታት ተንስአ በዚ ከዓ ናይቶም ዝሞቱ በኽሪ ትንሳኤ ኮነ። ስለዚ ከምቲ ሞት ብሓደ ሰብ ዝመፀ ከምኡ እውን ትንሳኤ ሙታን ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም። ግናኸ ነፍሲ ወከፍ በብመስርዑ እዩ። ቅድም ክርስቶስ ድሓር ኣብ ካልኣይ ምጽኣቱ እቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን ስልጣንን ሓይልን ስዒሩ እታ መንግስቲ ንእግዚአብሔር ኣቦ ምስ ወፈያ ሽዑም መወዳእታ ክኸውን እዩ። ከመይ ንኩሎም ጸላእቱ ኣብ ትሕቲ ኣእጋሩ ክሳዕ ዘግርሮም ክነግስ ይግብኦ እዩ። እቲ ክድምሰስ ዘለዎ ናይ መወዳእታ ጸላኢ ከዓ ሞት እዩ። ከመይ ቅዱሳት መጻሕፍቲ ከም ዝብልዎ ኣምላኽ ንኩሉ ኣብ ትሕቲ እግሩ ኣድዚኢሉ እዩ። ንኩሉ ኣድዚኢሉ እዩ ክብል ከሎ ግና ነቲ ከም ዝግዝኦ ዝገበረ እግዚኣብሔር ኣቦ ከም ዘይምልከት ግሁድ እዩ። ኩሉ ምስ ተግዝኣሉ ግና ኣምላኽ ኩሉን ኣብ ኩሉን ምእንቲ ክኸውን ወልድ ንገዛእ ርእሱ ነቲ ኩሉ ዝግዝኣሉ ክግዛእ እዩ። እንተዘይኮነስ እቶም ኣብ ክንዲ ምውታት ዝጥመቑ ደኣ እንታይ ረብሓኦም? ብሱሩ ምውታት ዘይትንስኡ እንተኮይኖምሲ ስለምንታይ ደኣ ኣብ ክንድኦም ዝጥምቑ? ስለምንታይ ከ ንሕና ኩሉ ግዜ ኣብ ኣፍ ድንገት ንነብር ኣሎና? ኣሕዋተየ ኣነ
ኣብ ፀፅባሕ ሞት ዝድዋነፈኒ ዘሎ በቲ ኣባኻትኩም ብክርስቶስ ኢየሱስ ጎይታና ዘሎኒ ትምክሕቲ ከም ዝኾነ ኣረዳድፀልኩም ኣለኹ። ኣነ ኣብ ኤፌሶን ምስ ኣራዊት ዝዋዳእ ዘለኹ ከም ባህሪ ሰብ እንተኮይኑ ደኣ እንታይ እዩ ረብሓይ? ምውታት ዘይትንስኡ እንተኮይኖም ግና ከምቲ ዒራ ፅባሕ ክንመውት ኢና ንብላዕ ንስተ ዝብል ዶ ኣይኮነን። ኣይትታለሉ። ሕማቅ ዕርክነት ንፅቡቅ ልማድ የበላሽዎ እዩ። ቅንዕናን ንምግባር ተበራበሩ። ሓጢኣት እውን ኣይትግበሩ። ገለ ካባኻትኩም ንኣምላኽ ዘይፈልጥዎ ኣለዉ። ነዚ ምእንቲ ክትሓፍሩ ለየ ዝብሎ ዘለኹ። ገለ ሰብ ግና ምውታት ከመይ ኢሎም እዮም ዝትንስኡ? ከመይ ዝበለ ሰብነት እዩ ክህልዎም ዝብል ይህሉ ይኸውን። ኣተዓሻ እቲ ንስኻ እትዘርኦ ከይሞተ ሂወት ኣይረክብን እዩ። እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር ነቲ ተኽሊ ኣይኮንካን እትዘርኦ። ኣምላኽ ግና ከም ዝደለዮ ገይሩ እዩ ሰብነት ዝህቦ። ንነፍሲ ወከፍ ዘርኢ እውን ሰብነቱ ይህቦ። ስጋ ሰብ በይኑ፣ ስጋ እንስሳ በይኑ፣ ስጋ ኣዕዋፍ በይኑ፣ ስጋ ዓሳ እውን በይኑ ደኣ እዩ እምበር ኩሉ ስጋ ሓደ ዓይነት ስጋ ኣይኮነን። ሰማያዊ ሰብነት ኣሎ፣ ምድራዊ ሰብነት ከዓ ኣሎ። ግናኸ ክብሪ እቲ ሰማያዊ በይኑ ክብሪ እቲ ምድራዊ እውን በይኑ እዩ። ክብሪ ፀሓይ በይኑ፣ ክብሪ ወርሒ በይኑ፣ ክብሪ ከዋኽብቲ እውን በይኑ እዩ። ብክብሪስ ኮኸብ እውን ካብ ኮኸብ ይበልፅ እዩ። ትንሣኤ ሙታን እውን ከምኡ እዩ። ብዝብስብስ ይዝራእ፣ ብዘይብስብስ ከዓ ይትንስእ። ናይ ኣብ በረኸት ናይ ወል ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ፅርሃ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ። ለጸሎት አምላክ ዘላለም ቀዳማየን ዳሕራየን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕኻ ሃያል ብምክርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትህሉ እንድምነካ ኣለና። ገጽካ ኣርእየና ኣብ ማእኸልና እውን ምሳና ንበር ልብና አንጽህ ሰብነትና ቀደስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሕደገልና ኣጎይታ ንጹህ መስዋዕትን ንባብ ቁርባንን መንፈሳዊ ዕጣንን ናባኻ ከም እንቕርብ ግበረና። ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስ
ካብ መልእክቲ ጴጥሮስ ሐዋርያኡን አገልጋሊኡን ንጎይታናን አምላኽናን መድኃኒናን ኢየሱስ ክርስቶስ ዝተነግረ ቃል እዚ እዩ። በረኸቱ ምስ ኩላትና ህዝበ ክርስቲያን ምስ ኩሎም ዝዓረፉ ነፍሳትን ምስ ኩሎም ሰማዕታት ኤርትራን ይኹን። ቀዳመይቲ መልእክቲ ጴጥሮስ ምዕራፍ 3 ካብ ቁጥሪ 15 ክሳብ መወዳእታ። ንክርስቶስ ብልብኹም ከም ጎይታ ቀድስዎ። ብዛዕባታ ኣባኻትኩም ዘላ ተስፋ ንዝሓተኩም ዘበለ ምላሽ መሃብ ምእንቲ ትክእሉ ኩሉ ሳዕ ድልዋት ኩኑ። ግናኸ ብለውሃትን ብኽብርን ግበርዎ። እቶም ነቲ ብክርስቶስ ዘለኩም ሰናይ ኣካይዳኹም ዝጸርፉ በቲ ዝጸርፍዎ ምእንቲ ኸሓፍሩ ንጹሕ ሕልና ይሃልኹም። ከመይ ኣምላኽ እንተ ደኣ ፈቒድዎስ ካብ ክፉእ እናገበርካስ ሰናይ እናገበርካ ሓሳረ መከራ ክትጸግብ ይሓይሽ። ክርስቶስ ሓንሳእ ንሓዋሩ ምእንቲ ሓጢኣት ሞተ። ናብ ኣምላኽ ምእንቲ ኸቕርበና ጻድቕ ከሎ ምእንቲ ቶም ሓጥኣን ሞተ። ብስጋ ሞተ፣ ብመንፈስ ግና ሕያው ኮነ። በዚ መንፈስ እዚ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም። እዚኣቶም እቶም ቀደም ብዘመን ኖህ እታ መርከብ ክትስራሕ ከላ እግዚኣብሔር ብትዕግስቲ እናተጸበዮም ከሎ ምእዛዝ ዝኣበይዎ እዮም። ኣብታ መርከብ ሒደት ማለት 8 ነፍሲ ብማይ ደሓና። ማይ ናይቲ ሕጂ ዘድሕነኩም ጥምቀት ምልክት እዩ። ጥምቀት ከዓ እቲ ብትንሣኤ ኢየሱስ ክርስቶስ ብንጹሕ ሕልና ናብ ኣምላኽ ዝቐርብ ጸሎት እምበር ናይ ሰብነት ርስሓት ዝሓጽብ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። መላእኽትን ስልጣናትን ሓይልታትን ይግዝእዎ ኣለዉ። ኣቱም ኣሕዋተይ ዓለምን ፍትወትን ሓላፊ እሞ ነዚ ዓለም እዝን ኣብዚ ዓለም እዝን ዘሎን ኣይትፍተውዎ። ቅዱስ ስሉስ ዘህቡ ላዊ ከማይረነ በእንተ ቅዱሳን ሩያ ላርዳይከ ናዝዘነ በሰዓይ በእንተ ቅዱስ ስምከ ተንሥእ ለጸሎት ወይጣናን አምላክና ናይ ወድኻ ክብሪ ወንጌልን ምስጢርን ንቅዱሳን አገልገልትኻ ዋርያት ዝገለጽካሎም ንስኻ ኢኻ። ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዚ ምሕረትካ ክሳዕ ወሰን ዓለም ከስተምሩ ዝሰደድካዮም ንስኻ ኢኻ። ኦ ጎይታ ንዓና እውን ርሶምን ብፅሒቶምን ምምራት ዝበቕዓና ትገብረና ንልምነካ ኣለና። ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና። ወቀባ ለቤተ ክርስቲያንከ ቅዱስ
انت ساررك بانتياهم وبارك لايلا باق امريتك وابزها لذاتي أصد وين أنت تكلكا بيمانك قدوس بيسوس كرساس زينا زوت لك مثله هو مثل قدوس منفس سبحات ويهزي زيني وزلفن ولا علم علم ነቅንጹ ዘእምአንቅ እቲ ሕጊ ንጹሃን ዝውእቱ ዜና ግብሮሙ ለሐዋርያት በረከተ ጸሎቶሙ ይሃሉ ምስለ ነብሳተ አግብርቲሁ ክንፈ ሚካኤል እስጢፋኖስ ክፍለ ማርያም አመተ ጽዮን ወለተ ሃይማኖት ወለተ መድን ወለተ ኢየሱስ ወለተ ማርያም ወለመስለ ኩልን ህዝበ ክርስቲያን ለዓለም ዓለም አሜን። ግብረ ሐዋርያት ምዕራፍ 2 ፍቅሪ 22 ክሳብ 36 ኣቱም ሰብ እስራኤል እዚ ቃል እዚ ስምዑ ከምቲ ባዕልኻትኩም ትፈልጥዎ ኢየሱስ ናዝራዊ በቲ ኣምላኽ ብኡ ኣብ ማእኸል ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነበረ። ነዚ ከምቲ ምዱብ ምኽሪ ኣምላኽ ዘለዓለማዊ ፍልጠቱን ዝተወፈየ ኢየሱስ ብኢድቶም ሕጊ ዘይብሎም ሰቐልክምዎን ቀተልክምዎን ሞት ሒዙ ኸጽንዖ ስለ ዘይከኣለ ኸዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ዳዊት እውን ብዛዕባኡ ከምዚ ይብል ንእግዚኣብሔር ኩሉ ሰዓብ ቅድመይ እርእዮ ንሱ ብየማነይ ስለ ዘሎ ኸዓ ኣይክናወፅን እየ። ልበይ ተሓጐሰ ልሳነይ ከዓ እልል በለት ስጋይ ብተስፋ ክትነብር እያ ምኽንያቱ ንነፍሰይ ኣብ ሲኦል ኣይተሓድጋን ኢኻ ንቅዱስካ ድማ ኣብ መቓብር ክብስብስ ኣይክትሓድጎን ኢኻ ንስኻ መንገዲ ህይወት ኣፍለጥካኒ ምሳይ ብምህላውካ ድማ ሓጎስ ከተጽግበኒ ኢኻ። ኣንቱም ኣሕዋትና እቲ ርእሲ ኣቦታ ዝኾነ ዳዊት ከም ዝሞተን ከም ዝተቐብረን መቓብሩኻ ክሳዕ ሎሚ ኣብ ማእኸልና ከም ዘሎ ኣረጋጊጸ ነግረኩም ኣለኹ። እምበኣርከስ ንሱ ነቢይ ስለ ዝኾነ ኣምላኽ ሓደ ካብ ፍረ ኸርሱ ኣብ ዝፋኑ ኸቕምጥ ብማሕላ ከም ዝመሓለሉ ይፈልጥ ነበረ። ነፍሱ ኣብ ሲኦል ከም ዘይትተርፍ ስጉኡ ኸዓ ምብስባስ ከም ዘይርኢ ኣቐዲሙ ፈሊጡ ኸዓ ብዛዕባ ትንሣኤ ክርስቶስ ተዛረበ። ኣምላኽ ነዚ ኢየሱስ እዚ ኣተንሲእዎ እዩ። ንሕና ኩልና ኸዓ ናይዚ ነገር እዚ መሰኻክር ኢና። ሕጂ ድማ ኣብ የማን ኣምላኽ ብኽብሪ ምስ ተቐመጠ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ። ዳዊት ባዕሉ ኸዓ ጐይታ ንጐይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር ንሱስ ናብ ሰማይ ዓረገን። እምበኣርሲ ኣምላኽ ነዚ ንስኻትኩም ዝሰቐልክምዎ ኢየሱስ ንዕኡ ጐይታን መሲሕን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። ናይ እግዚኣብሔር ቃል መልአ ዓበየ። ኣብ ቅድስቲ ዝኾነት ቤተ ክርስቲያኑ በዚሑ ተወሰኸ። ብጐይታ ኢየሱስ ክርስቶስ ዝኣምኑ ኸዓ በዚሑ ንስሙ ምስጋና ይኹን ኣሜን።
ቅዱስ ዘራምር ኩሎ እግዚአብሔር አምላኽና መስዋዕት አቦን አብርሃም ተቐበልካ ኣብ ክንዲ ይስሐቅ ወዲ በጃኹም በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝመዓዛ ጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ላእኸልና ካብ ኩሉ ፅዩቅ ጨና ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ኣብ ቅድሚና ንፅናኻ ምስጋና ከነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል አብቃና ተንስኦ ለጸሎት እግዚኦ ተሳለን ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ክዝክራን ልምነካ ኣሎና ጸልዩ በእንተ ሰላም ቤተ ክርስቲያን አቲ ቅድስት ዱባይንተ ሐዋርያት ርትዕት በሀበ እግዚአብሔር አሜን። ጅራይሶም እግዚኦ ተሳለነ ጎይታ ነብሲ አቡነ አንጦንዮስ ኣብ መንግስተ ሰማይ ኣዕርፈልና ምስ ጻድቃን ድማ ሕድሮ ሓላዊ ከም ዘይብለና ባጊዕ ከይንኸውን መንጣል ተቑላ ዲያብሎስ እውን ከበታትነና ከባናት ተፈሊ መናፍቃን ድማ ከይሳለቁና ኣብ ክንድኡ ኣብ መንበሩ ርሑር ሓላዊ ኣንብረልና ኣቐምጠልና ጸልዩ በእንተ አባ አንጦንዮስ ሰማዕት ከመይ ያዕርፍ ብእግዚእ ነፍሰ በሰላም ወይሲም ለነ ሄንቴሁ ኖላዊ ሄረው አቃቢ ዲበ መንበሩ እግዚኦ ተሳለነ ጎይታን ማሕበርና ዘቅረምን ባርኮምን ቅድስትን ብፅትን ዝኾነት ብዘይ ምስንኻልን ብዘይ ምቁራፅን ብቓድካ ገብሩ ፀጋኻ ዓድሎም ብቕኖት ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ፅንትናን ቤት በረኸትን ድማ ግበሮም ንዓና ኦ ጎይታ ንዓና ንኣገልገልትኻን ብድሕረናን ዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለሙን ሞእልሃ ጸልዩ በእንተ ማኅበረነ ወጭበተለ ኩልነ ጊራይላይሶን እግዚኦ ተሳለነ ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ቅዱስን ብሩኽን ስምካ ዝጸሉእ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣላፋትን ብርኻት ይኹኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ድሕነት ልምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ደቂ ሰብ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ሓቂ ንጽሕቲ ዝኾንከኦ ንጽሕቲ ድንግል ደስ ይበልኪ ናይ ባህሪና ትምክሕቲ ዝኾንክ ደስ ይበልኪ ኦና ኣማንኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርናን ልምነክሎና ክርስቶስ ተንሥአ እሙታን ወኬዶ ለሞት ለእለ ውስተ መቃብር ወሕይወተ ዘለዓለም ዕረፍት ክርስቶስ ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወሀበ ሕይወተ ዘለዓለም
ዓለም ዕረፍት ቅዱስ ናብ ቅድስት ድንግል ማርያም ዝተወልደ ይበረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ዝተጠምቀ ኣብ ዕፀይቲ መስቀል ዝተሰቕለ ጌታ ይቅረብ በለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሰማያት ካብ ሙታን ተመሊሰ ምስጋና ናብ ሰማይ ዝዓረገ ሃይማኖት ተስታመት ሕያዋንን ሙታንን ክፈርድ ከም ሓድሽ ክመጽእ እዩ ጌታ ይቅረብ በለልና ምስጋና ንመንፈስ ቅዱስ ሎምን ኩሉ ሰዓት ዘለዓለመ ዓለም አሜን አሜን ይሁን ይሁነልና ጸጋ ዘእግዚአብሔር ይሃሉ ምስለ ኩልክሙ ምስለ ሰብሖ ለአምላክነ ህልና ልብክሙ አቡነ ዘበሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፋ ጎዘብ ካብ መዕቀብ ጸልማ ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ቅዱሳት ኣባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና እየ ዘልየልና ፈሪጡ ፍቃድ ይበና ብዘይ ምጥርጣር ቅንፅኡ ከለና ሰማዓና ዘይምርመር ብርሃን ጉሰራዊ ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማልየት ሰማይ እዩ ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና
بأخذ ما كنصنف من زي قرص قال هبنا أوغويتان إحنا بارد كان مسكنا كالونا ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ዝተሓዙ ምሕወይ ንጸማማት ተወስኸንካዮም ንሞት ዘለፎ ንጸልማት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራት እዩ ኩሉ ሰዓብ ለቅዱሳኑ ዘበርህ ፀሓይ እዩ ብምዱፍ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ ዝህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋናን ሳልሳ ጊዜ ናባኻ ነቐርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮነቶም ብኣኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ጸላይ ብመንፈስ ክንረግጻና ዘይፍታሕ ክንፈትሕ ድማ ምስ ኣቦኻ ፍቕር ገበርካልና ማእኸልና ኾንካ ድማ ዓረግካና ኦ ጎይታ ነቶም ዝልሙንኻ ስማዓዮም ኦ ጎይታ እዞም እንልምነካ ናይ ንከሰሳብ ግዜ ክስሳብ ልዕሊ ጸላይና ዳዕወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘላልማ ክስማዕ ንመበለት ኣጻናና ዘህታማትካ ተቐበል ብሓጢኣት ንርኸሱ ብምሕረትካ ኣንጽህን ዓየሽ ኣለብም ንጥፍኣት ምለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታና ንኣምላኽና እምብርኽ መንግስትናትካ እሞ ንኹልና ጸግዑ ኹነና እስመለከ እግዚኦ አምላክነ መንግስት ብሩዕ አሜን ይበሉ መላእክተ ሰማይ በቸዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህለ አምላክ ቅረበለልና አውደ ዓመትና ባርከልና ቀድሰልና ከምዚ በዚ ዕለት እዚ ኣብ ልዕሊ ሃዋርያት መንፈስ ቅዱስ ዘውርድካሎም ኣብ ልዕሊ ኩልና ድማ ኣምላኽና መንፈስ ቅዱስካ ኣውርደልና ከይንደክም ሓይሊ ከይንጠራጠር ጽንዓት ከይንወድቕ ድማ ኣምላኽና ምርኩዝ ዝኾነና ሓይሊ መንፈስ ቅዱስካ ለኣኸልና ስለ ኩሉ ተመስገን ነብሳታ ግብርቲከ ዋይማቲከ ክንፈ ሚካኤል እስጢፋኖስ ክፍለ ማርያም አመተ ጽዮን ወለተ ሃይማኖት ወለተ መድህን ወለተ ኢየሱስ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ምፅንናዕ ኸባኻ እሞ ኣምላኽና ንስኻ ጻናናዓልና ንሕና ድማ ሓለፍቲ እምበር ነበርቲ ኮናን እሞ ኣምላኽና መወዳእታና ኣጸብቐልና እቲ መወዳእታና ጽቡቕሉ መገዲ ኣትሕዘና ኣብኡ ጸኒዕና ክንመላለስ ድማ መንፈስ ቅዱስ ካልእካ ሓይሊ ሃበና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣሎና ኣብ ሰማያት ትነብር ኣቦና ስምካ ይቅደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ይኹን
نعلن مجدنا لهم أحبنا نحنا نولدنا بدلهم كتحدقنا لهم بدلنا بدلنا كفو عدنا فتنا يتتونا من قست عيلين كبرن زلعلم نتكاي مامين وغزت يا مريم بنا قدوس قبل ملا سلام تا سلام لنا بدنقلي خيب سقاو بدنقلي خيب إيجابي السماوات بيتا سلام سلام لك اللغون صغير عن السبرفتي فركر صوم برغيو قوم لتسقى جابير مساقيو أوفس داسي بلكي حتى سريلنا نفت ودخي يسوس كريستوس من تانا حرات لمن لنا أمين ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳሌ ጸልይልናን ለምንልናን ኢየሱስ ክርስቶስ ክርስቶስ ተንሥአ እሙታን በዐቢይ ኃይል ወሥልጣን ሰብሮ ለሰይጣን ሰላም ሆነ። ለጸሎት ለኵልክሙ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለዩ ግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለዩ ግናኻ ይሰምዑን ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸለቶሙ ለቅዱሳን በእንተ ወንጌል ቅዱስ ለሰሚዐ ወንጌል ቅዱስ ኦ ጎይታ ካባኻ እንደልዮ ክንረክብ ኣብ እንጽልየሉን
እንልምናለን ጊዜ ክንዝክሮም ዘኩርና ንዝበልና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ዓይርፎም ንዝሓን ብቕጡፍ ዓብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ኣለም ዛቲ ዕለት እንተ ገብረ እግዚአብሔር ነትፈሳህ ወነታ ሰባቲ ኦ እግዚኦ አድህንሶ እታ እግዚኣብሔር ዝገበራ መዓልቲ እዚኣ እያ በኣ ንተሓጐስን ባህ ይበለና ወእግዚአብሔር ኣድሕን ኮታ ኣታ እግዚኣብሔር ኣሰልጥን ኮታ መዝሙር ዳዊት መበል 118 ቁጥሪ 24 ክሳብ 25 ዛቲ እንተ እግዚአብሔር ንትፈስታ ወነታ ሰባቲ ኦ እግዚኦ አድህንሶ ወነታሰባቴ እግዚኦ ዛቲ እንተ ገብረ እግዚአብሔር ንትፈሳህ ወነታ ሰባቲ ኦ እግዚኦ አድህንሶ ዛቲ ወነታ ሰባቲ ኦ እግዚኦ አድህንሶ ዛቲ እንተ
ገብረ እግዚአብሔር ንትፈሳህ ወንታሰይ ባቲ እግዚኦ አድንሶ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዜን በብሰዓቱን ብፍርሃን ብምቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ዘለዎ ሕብረት ይግበረልና። ኦ እግዚኣብሔር ኣምላኽናን መድሓናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውን ካብ ዓለም ኣቐዲሙ ዝነበረ ሕቡእ ምስርካን ዝለኣካዮም ንስኻኻ ሕጂ ኸ ጎይትና ኣምላኽናን ብርሃንካን ፅድቅኻን ላኣኸልና ናይ ልብናን ናሕልናና ንዓይንቲ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን። ኣብ ክንዲ 1 30 60 ናብራብ ሂወትና ክፈር ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳሎና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣመስግንዎ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግንዎ ጰራቅሊጦስ መንፈስ ቅዱስ መጽንዕን መንጽሕን ዝኾነ እውን ብሩኽ እዩ። ሃሌሉያ ጩሙ ወአጽምዖ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ
እግዚአብሔር ለከ ክርስቶስ ቅዱስ እግዚአብሔር አምላክ ነመስግነካሎና እግዚአብሔር አምላክ ቃል ቅዱስ ወንጌልካ ክንሰምዕን ክንሰርሕን ደግፈና ጸጋ መንፈስ ቅዱስካ አውርደልና ንዝሓዘኑ ምጽንና ንዝዓረፉ ነብሳት ክንፈ ሚካኤል እስጢፋኖስ ክፍለ ማርያም አመተ ጽዮን ወለተ ሃይማኖት ወለተ መድህን ወለተ ኢየሱስ ወለተ ማርያም ገነት መንግሥተ ሰማያት አርፈልና ሽምካን ጽውዕ ውዓት ግብረና ብሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊና ድንግል ኢኺ ብስጋኹን ድንግል ኢኺ ያለ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ አንስት ብርክቲ ኢኺ ፍረ ከርሥኹም ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ንፍትሕ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነዋ ወንጌለ መንግሥቶ ወጽድቆ ዘወፌኒ አቡየ ካህን አውፌከ ሆይ ዲያቆን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 20 ካብ ፍቕዲ 1 ክሳብ 18 በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ አንጊሃ ናብቲ መቃብር መጸት ነቲ እምንኻ ካብ ኣፍ መቃብር ተፈንቂሉ ረአየቶ። ስለዚ ንሳ ጐያ ናብ ስምዖን ጴጥሮስ ናብቲ ኢየሱስ ዘፍቅሮ ካልእ ወደ መዝሙርን መጺያ ንጐይታና ካብ መቃብር ወሲዶሞ ኣበይ ከም ዘንበርዎ ኣይንፈልጥም በለቶም። ጴጥሮስን እቲ ሓደ ወደ መዝሙርን ከዓ ወፁ ናብቲ መቃብር እውን ከዱ። ክልቲኦም ብሓንሳእ ጐዩ እሞ እቲ ሓደ ወደ መዝሙር ንጴጥሮስ ቀደሞ። ኣብቲ መቃብር እውን ቅድም በጽሐ ደኒኑ እንተጠመተ ከዓ ኣብኡ መጋንዝ ረአየ ግናኸ ኣይኣተወን። ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቃብር ኣተወ። ነቲ መጋንዝ እውን ተነቢሩ ረአዮ። እቲ ኣብ ርእሱ ዝነበረ መእረምያ ከዓ ንበይኑ ተጠቕሊሉ ነበረ እምበር ምስ መጋንዝ ኣይነበረን። ሽዑ እቲ ቅድም ናብ መቃብር ዝመፀ ካልእ ወደ መዝሙር ድማ ኣተወ። ነቲ ካብ ምውታት ክትንስእ ይግብኦ እዩ ዝብል ጽሑፍ ግና ኣየስተውዓልዎን ነበሩ እሞ ርእዩ ኣመነ። ሽዑ ደቀ መዛሙርቱ ናብ ቤትዎም ተመልሱ። ማርያም ግና ኣብቲ ኣፍ መቃብር ደው ኢላ ትበኪ ነበረት። እናበኸየት ከዓ ናብቲ መቃብር ድንን ኢላ ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ ተኸድኑ ክልተ መልኣኽ ሓደ ብትርኣስ ሓደ ከዓ ብትርጋጽ ረአየት። ንሳቶም ከዓ ኣቲ ሰበይቲ እንታይ የብክየክሎ በልዋ። ንሳ ንጐይታይ ወሲዶሞ ኣበይ ከም ዘንበርዎ ከዓ ኣይፈልጥን በለቶም። እዚ ኢላ ንድሕሪኣ ግልጽ በለትሞ ንኢየሱስ ደው ኢሉ ምስ ረአየቶ ኢየሱስ ምዃኑ ግና ኣይፈለጠትን። ኢየሱስ ከዓ ኣቲ ሰበይቲ እንታይ የብክየክሎ ንመንሲ ትደሊ ኣለኺ በላ።
ንሳ ከዓ ሓላዋ ተኽልቲ መሲልዋ ጎይታይ ንስኻ ኣልዒልካዮ እንተኾንካስ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ ኢየሱስ ከዓ ማርያም በላ ንሳ ድማ ግልፅ ኢላ ብዕብራይስጢ ረቡኒ በለቶ ትርጉሙ መምህረይ ማለት እዩ ኢየሱስ ከዓ ጌና ናብ ኣቦይ ኣይደየብኩን እሞ ኣይትተንኪኒ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላክኩምን እድይብ ኣለኹ በልዮም በላ ማርያም መግደላዊት ንጎይታ ከም ዝረኣየቶን እዚ እውን ከም ዝበላ ከይዳ ነቶም ደቀ መዛሙርቲ ነገረቶም ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚሁ ቃል ቃል እግዚአብሔር ውጣ ስጋ ኮነ ወሃደረ ላዕሌነ ወሪነ ስብሐቲሁ ከመ ስብሐት አሐዱ ወሕላው ቃለ አብያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋሁኒ ማሰነ ንውሰድ ክርስቲያን እግዚአብሔር አምላክና ብዘይትምርመር ፀብብ ቃርካ ንሓደ ወድኻ ጠፈ በጌ ናብኻ ክመልስ ናብ ዓለም ሰደድካዮ ኣማምርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ኣብ ስራሕና ንምካሕ ኣይኮንናን ኦ ነዛ ባህሪና ዝፈተኻዮ ኣብ መፍቀር ሰብ ደጊምና ካብ ርራይኻ ንልምነ እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ዝገኣንዶምን ንዓና ንኣገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንምድሓና ንምደምሰስ በደልናን ብዝላልነት ሰራሕናዮ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ቅዱስ ክምካ ክብርን ምስጋናን ይኹን ሎሚ ኩሉ ሰዓን ዘለዓለም ዓለም ለኩልክሙ ስለመንፈስ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራያኻ ልምን እንደልና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ኪርያ
ሰላም ለኩልክሙ ምስለ መንፈስ ደቂና ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይርፍ ነብሲ ኣቡነ እንጦንዮስ ኣብ ክንድኡ ድማ ሓላዊ ከም ዘይብለን ኣብ ከይንጠፍብ ኣብ ክንድኡ ሓላዊ ኣብ መንበሩ ኣንብረልና ጸልዩ በእንተ ሊቅ ርእሰ ሊቃነ ጳጳሳት አባ እንጦንዮስ ከመ ያዕርፍ ነፍሶ በሰላም ወይሲም ለነ ህየንቴሁ ኖላዌ ወአቃቤ ዲበ መንበሩ አባ ኤርትራ ወዲበ ርእሰ ሀገረ አበዊነ ብፁዓን ጳጳሳት አባ መቃርዮስ ወአባ ሺኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንስ ለጸሎት
ለኩልከሙ ረጀኻ ኩሉን ዝኽእቲ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣሎና ኦ መፍቀር ሰብ ካብ ርያኻን ልምን እንደሉና ኣሎና ኦ ጎይታ ንማሕበርና ዘክር እሞ ባርኮ ልዩ በሃብዛቲ ቤተ ክርስቲያን ቅድስት ወማይበረነ ውስቴታ ማህበረነ ባርከ በሰላም ብዘይ ምቁራፅን ብዘይ ምክልኻልን ቅድስትን እትን ፍቓድካ ክገብሩ ናትካ ክኮኑ ፀጋኻ ሃቦም ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመፁን ንዘለኣለም ሰናይ መዋእልሃብ ኦ ኣምላኸይ ተንስእ እሞ ጸላእትካ ይበተኑ ቅዱስን ብርኹን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቁ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትልፊት ኣይላፋትን ብርኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሰዓት ንዘለኣለም ኣለም ንበል ኩልነ በጥበብ እግዚአብሔር ጸሎተ ሃይማኖት ነአምን ባሉ አምላክ እግዚአብሔር አብ አዜብ ኩሉ ገባሬ ሰማያት ወምድር ኩሉ ዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣምናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዳ ኣኳት ውናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኦ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ይልቦን ምንታና ምንቲ ሰብ ምንቲ ድሕነትና ካብ ሰማያት ወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሰይቲ መዓልቲ ካብ ሙታን ተፈልዩ ተንሥአ ብኽብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቲ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድ ዝተብደሉን ነመስግኖም ብነቢያት ዝተዛረበ እዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንዕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለኣለም ዓለም ዝመጽእ ሕይወትን ተስፋ ንገብር ወንሴኦ ትንሣኤ
ሙታን ንጹህ ዝኾነ ካብ ቆርባን ይቀበል፣ ንጹህ ዘይኮነ ግን ኣይቅረብ። ንሰይጣንን ሰራዊትን ብተዳለው መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋው ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህንጫ ዘስተሃቀረ ወይ ዝሰሓቕን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕጀት ሓጢኣት ከዓ ካብ እግዚኣብሔር ገሃነመ እሳት ክቕበል እዩ። ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕ ኢልናን ቅምን ቅንኣትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ብዘስመሩኻ ቅዱሳን ኣገልገልትኻ ጽምበር እውን ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለዓለም ዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንስ እግዚአብሔር አብ የዘላለም ዘለሃኮ ለሰብ ለሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፍኣት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተመ ሞት ምምፃእ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላም ንኩላ ምድሪ ሰላም ንኩላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ በኣ ዘመስግንኻ ስብሃት ለእግዚአብሔር በሰማያት ሰላም
በምድር ስምረቱ ለሰብ وسلام ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን ከአንጽሃና ካብ ኩሉ ቅሚን ቅንኣትን ካብ ኩሉ ሕሱን ምግባርን ሞት ካብ እተምፅእ ምዝካር ከውን አንጽሃና ንኩልናዊ ብመንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምቲ ወፍቅር ታሚሆም በበይናዚክሙ በአምሃ ቅድሳት ድልዋነ እንደመጣ በበይና ቅድሳት ይቅረበሉልና መምስጎራ ብትና ናይ ይቅረታ ሰላምታ ንላወጥ ወንትመጦ እንበለ ኩነኔ እምሃብትከ ቅድስ እንተ ይእቲ እንበሎ ሰማያዊት ብዘይ ፍርዲ ካብ ዝካካ እንደምካን ውህበትከን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ኦ እግዚኦ አይረፍ ነፍሰ አቡነ አንጦንዮስ ምጻን ጳጳሳትና በመቀሪስን አባሽነዳን ይኹን ምስ ኩልና ህዝበ ክርስቲያን ይኹን ሃገርና ኤርትራ ነዛ ዘለና የሃገርን ብረድኤትን ብሰላምን ዘለዓለም ዓለም ይሓልወልና ምስለ ነፍሳት አክብርቲ ካይማቲከ ክንፈ ሚካኤል እስጢፋኖስ ክብረ ክፍለ ማርያም አመተ ጽዮን ወለተ ሃይማኖት ወለተ ሃይማኖት ወለተ መድህን ወለተ ኢየሱስ ወለተ ማርያም ምስለ ኩሎም ሰማዕታተ ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ምስለ መንፈስ አይኩትዎ ለአምላክነ አሎ አልባቤክሙ እግዚአብሔር አምላክና በረኸትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ
መስዋዕት ቀዳሞት ከም ዝሰመርካ ስመረልና ከምዚ በዝለ መዓልቲ ኣብ ልዕሊ ሃዋርያት ዝወረደ ጸጋ መንፈስ ቅዱስካ ኣብ ልዕሊ ኩሉና ድማ ውርደልና ነብሳታ ክብርቲ ቆይማትከ ክንፈ ሚካኤል እስጢፋኖስ ክፍለ ማርያም ኣመተ ጽዮን ወለተ ሃይማኖት ወለተ መድህን ወለተ ኢየሱስ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣሎና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይለትን ጌራና ሎሚ ሃበና ንሕና ዝበደሉና በደሎም ከም ዝሕደግናሎም በደልና ሳና ሕደጋ ካብ ኩሉ ኻድና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘላለም ናትካ እዮም እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ብሕሊናኺ ድንግል ስጋኹን ድንግል ኢኺ ኣደ እግዚኣብሔር ጸባኦት ሰላም ለክ ኣለኹ ስኺ ካብ እንስቲ ብረኺኺ ፍረኸርስኹም ብሩኽ እዩ እግዚአብሔር ዛዊ ኦፈስትት ደስ ዘሪ ኣደርና ዓድና ናፍር ክርስቶስ እንደና ማለት ምንና አሜን يمكد معلم سكال عالم حالو እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነቱሎ እግዚአብሔር ብመለኮቱሎ እግዚአብሔር ኣብ መንግሥቱሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥቱሎ ሰማያት ከይተረበ ምድርውን ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥቱሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱሎ ቅድሚ ዝቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱሎ ንኣዳም ብኣርአያውን ብኣምሳሉን ከይፈጠሮን ትእዛዝ እውን ከየፍረሰን እግዚአብሔር ኣብ መንግሥቱሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይስም ለነ ህየንቲሁ ኖላዊ
ወአቃቢ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያድውሱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸባ ግበረልና እምነት ቅዱስ ስላሴኻ እውን ክሳዕ መወዳእታ እስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሃመሞ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ብቑን መገዲ ምርሓዮሞ ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ኣዕርፍ ኦም ነፍሳት ኣግብርቲ ከዋይማቲከ ክንፈ ሚካኤል እስጢፋኖስ ክፍለ ማርያም ኣመተ ጽዮን ወለተ ሃይማኖት ወለተ መድህን ወለተ ኢየሱስ ወለተ ማርያም ነፍሲ ኩሎም ሰማዕታት ኤርትራ ርፍ ክርስቶስ ኣምላኽና ኣብ ኢየሩሳሌም ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመርዮም ብመብራህትን መጋረጃ ብመፅሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለው ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምፅዋት ንዘቕረብልካ ኩሎም ተቐበለሎም ንተጨነቐት ሰብነት ኩላ ዓጉስ ብፅኑ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብምሪ መግዛእትን ተታሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንፅልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ኦ ጎይታ ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለኣለም ሓልዎምን ዓብዮምን መሃሮሙ እግዚኦ ወተሰሎ ኦሙ ለሊቃነ ጳጳሳትን ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሩን ጽንት በል መሰረታት ሕንዝ እውን ይደንግጹ እለ ትነብሩ ተንስ በፈቃድ አቦ ወረደ አማርያም ተዓንገደ ብንጹህ ድንግልና እግዚአብሔር ተወልደ ውስተ ጽባሕ
ኣብ ደም በእንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥዋት ኣድዩ መግቢ እናደለየ ከም ህፃናት በኸየ ብጋህ ተመላለሰ ከም ሰብ ተረእየ በብንኡሽ ተዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ አውሲ ቅዱስ ቅዱስ እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ቅዱስ ቅዱስ እግዚአብሔር በስላሴሁ እንዘ ነጋሴ ሌሊሁ አየ ትሕትናሁ ከመ ገብረ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ አሎከ ዲበ ዕፀ መስቀል ቅዱስ ንሰብ ዝፈጠረን አዳም ካብ አሩት ኃጢአት ምእንትና ጻኸ ውፅእ አዳውን መከራ መስቀል ዘርጋሐ አንስዮ ደዌዎች ቀሳውስት የእቲ ሌሊት እንተ ባቲ አመያ ገብዎ ነስአ ህብስተ በእደዊሁ ቅዱሳት ወብፁዓት
إلا أن لنور كمزنتو وسوى أماننا آمين نسماي نبخا نبابو طمته أمسجن ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሐዋርያቱን ሃቦም ዝህብስ እዚ ንሕድገት ሓጢኣት ምእንታኹም ዝቁረስ ሥጋ እዩ እንክብልዑ በሎ አሜን አሜን نآمن ونتأمن نسبحك وإجزينا وأملاكنا كما زنتو أمان نآمن عين وين حوسك أمسجن ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን ሃቦም እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለ ሃቦ አሜን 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 نآمن ونتأمن نسبحك إجزينا وأملاكنا زنتو نآمن አይሁድ ሓዝዎ ነቲ ሰራዊት መላእኽቲ ብምፍራሕን ብምርዓድን ዝቖሙሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኑ ብኹናት ወግእዎ ነቲ ንእስራኤል ንሰብ ዓይኒ ካብ ሓደ እምኒ ማያንቲዕ ዘሰዮም ንጽምዑ ሓሞትን ከርበን ተሓወሰ ኣሰይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታትና ዘተስፈዎም ንምውታት ከተንስኦም ሞተ نزينو موتك اكزيو وتنسعيك قدس نآمن ارغتك وداقيم متعاتك نسبحك ونتأمنك نسلك ونسبك وعاك وأملاك ዕንፀይቲ መስቀል አውረድዎ ብወፍታ ገነዝዎ ብሓድሽ መቃብር እውን ቀበርዎ ኣመሳል
ዕለት ተንስአ እሙታን ወቦ ሀበሃለው አርዳኢሆ ጉባአን ወአሰርአዮሙ በጽርሐ ጽዮን ወበአርብዓ ዕለት አመያአርግ ሰማየ አዘዞሙ እንዘ ይብል ጽንሑ ተስፋሁ ላብ ወበሃምሳ ዕለት ፈነወሎሙ መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሃውርት ኣብ ሳልሳይቲ መዓልቲ ካብ ሙታት ተፈሊተንስን ኣብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ፅርሐ ጽዮን ከዓ ተራእዮም ብኣርብዓ መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃልሃል ተሓውሰ ደለሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብ ዝህብስቲ እዝን ናብ ዝጽዋዕ እዝን እውን ከምኣቶም ትቐዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮን ዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ አሜን አሜን። እግዚኦ ማረነ እግዚኦ ማረነ እግዚኦ ተሳለነ በኩሉን ልብና አስተኩኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ እልወ ወይሄሉ ለዚህ ውልደት ለዓለም ዓለም ንኩል ህዝብኻን ዘለዓለም ዓለም ንህይወትን ካብ ርስሓት ሓጢኣት ንምንፅህን ክኾኖም ሓደ ገርካ ሃቦም ይበር በዘዚአከ መንፈስ ቅዱስ
فوسنا وما وسانا برسفورا بزنتو كما بكنا يا كما بكاني يا لا كل عالم زال كل عالم لا أعلم أعلم دم على كسمو لእግዚአብሔር بورو سمو لእግዚአብሔር ብሩክ ዘየመጽእ وبروك إذا እግዚአብሔር በስመ እግዚአብሔር ይትባረክ ويتبارك ስብሐቲሁ ላየኩን يكون يكون لا يكون كلا يكن فانو መንፈስ ቅዱስ ላዕልየ ተካ መንፈስ ቅዱስ ላዕሌነ እግዚኦ
كمو ምስለ መንፈስከ ብሔራ ለጥበብ ዋይቴ ማሂደራ ዋይቴ ደወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪያ ከበእዩ ወሰና ከበእዩ አሰር መገዳ በእዩ ባህሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ምዋት ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ኣዕዋፍ ሰማይ እውን ተሃበት ንዓዞ ጥረዩ ምስ እግዚኣብሔር ተዓራረኹ ንዓፀልኡ ከዓ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልፅ ኩሉ ክብሪ ኣይመዛዘናን እዩ ምክርን ትእዛዝን እናታ እዩ ፅንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓዝ ደልዩ ከዓ መጎሲ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት እውን ትትኸቡን መዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዳ ኣቕንዐ ንሱ ንያዕቆብ ፈታዊኡን ንእስራኤል ቅዱስን ሃቦ ብድሕሪ እዚ ከዓ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት ሸውዓተ ዓኑዳ ከዓ ቆመት ስብሕቲ ሃረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት ማእዳውን ኣሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተ ይብልዑ ወይኖም ይስተዩ ድንቁርና ሓዲግኩም ብሂወት ንበሩ እናበለት ፀውዐት ጥበብ ሰብ መድሃኒነ ውእቱ ዘቤዘወነ በጥብሃ ስጋሁ ወተሳየጦነ በንዝሃተ ደሙ ወሃረየ ለመንግሥቱ ለዓለም ዓለም አቡነ ዘበሰማያት
ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንልግ ኢዛቤነ እግዚኦ ሰበሱት አላድነነ እምኩሉ እኩይ እስመዚአ ይእቲ መንግሥት ኃይል ወስብሐት ለዓለመ በከመ ከመ አበሳነ በከመ ምሕረትከ በከመ ምሕረትከ አምላክነ ወአኮበከ አበሳን ሰራዊተ መላእክቲሁ ለመድኃኔ ዓለም ይቀውሞ ቅድሜሁ ለመድኃኔ ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንጻድን መገጹ ለመድኃኔ ዓለም በአሚነ ዚአሁ ለክርስቶስ ገኒ አርኅዎ መኳንንት እለ ትቀውሙ አትዞ ርእሰክሙ የምጻእ ንርአ
እጥብሖ በአይዳው ከመ ንትፈሳይቦቱ በጊዕ ይምጻቦ ክንሕጐስ በይንትናው ንረአዮ በዳውና እውን ንጥባሓዮ ስጋኡ ምዝህብስ እዚ ሓደ ይኹን ደሙ ናብ ዝፅዋዕ እዚ ይፍሰስ ይምላእ ካባና ንሓደ እኳ ነዚ ህብስቲ ዝክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ፅዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ኣለም ስዲዶ ለእግዚአብሔር በፍርሃት ዕድሜ እግዚኦ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ብርሲ እዛ ከውሒ እዚኣ ንቤተ ክርስቲያን ካህንፀይ ናይ ሲኦል ኣፍ ደጌታት ከጥፍዋን ከናውፅዋን ኣይኩሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ኸውን እዩ ኣብ ሰማይ ኣብ ምድሪ ዝፈታሕካ ኢኻ ኣብ ሰማይ ዝተፈትሐ ኸውን እዩ ዝበልካየ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓተን በደለኛ ብዝኾንኩ ብኣይ በቓል ባሪኻ ብፍልጠት ብዘይፍልጠት እንተበደሎ ጎይታ ኣገልገልትካ ኣቦታተይን ኣሕዋተይን ሓተይን ኣፅኒዕካ ሓልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ነፃ ዝወፁ ይኹኑ ሓጢን በደለኛ ብዝኾንኩ ብኣይ በቓል ባሪኻ ዝተፈትሑ ይኹኑ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ ብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኩሎም ሰብኡትና ንስን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብእንዛረቦን ንሰርዖን ንሓስቦን ንዓኻ እንተበደልና ሕደገልና ስርየልና ናሕስየልና ቅረበለልና እግዚኣብሔር ኣምላኽና ንስኻ ኣለዋ መፍቀሪ ሰብ ኢኻ ጎይታ ዝተፈትሐና ነፃ ዝወፃና ንግበረልና ንኩሎም ህዝቢ ከፍትሐዮም ሓጢኣተኛን ዝኾንኩ ንዓይና ኣገልጋሊኻ ፍትሓኒ ኦ ጎይታ ንርሲ ሊቃነ ጳጳስና ኣባ አንጦንዮስ ነብሲ ዕርብ ንጳጳስና ኣባ መቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላም ንሓልወልና ኦ ጎይታ ንሃገርና ኤርትራ ዘክራ ኦ ጎይታ ሊቃነ ጳጳሳት ኤጲስቆጶሳት ቀሳውስት ዲያቆናት ኣናጉንስት መዘምራን ደናግል መነኮሳት ጠዋርን ርዳእን ዘይብለን ዘኽታማ ሰብኡትና ንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ንዘለዉ ህዝብኻ ዘክር ብእምነት ክርስቶስ ኣጽናዓዮም ነብሳት ኣግበርቲ ከዋይማቲ ገገንፈ ሚካኤል እስጢፋኖስ ክፍለ ማርያም ኣመተ ጽዮን ወለተ ሃይማኖት ወለተ መድን ወለተ ኢየሱስ ወለተ ማርያም ገነት መንግስትኻ ኣዕርፈልና ጎይታ ብቑና ሃይማኖት ጸኒዖም ዝሞቱ ቦታትናን ኣሕዋትናን ኣሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣነብር ንዓና እውን ካብ ኩሉ በደልን መርገምን ክሕደትን ሓሲኻ መሓልን መጓዝን ኣድሕነና ብክሕደትን ርክሰትን ምስ ካሓትን ለወጥቲ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከም ንርሕቅ ግበረና ጎይታ ፈቓድካን ድሌትካን ኩሉ ሰዓት ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መፅሓፍ ህይወት ፀሓፈና ብጎይታና ኢየሱስ ክርስቶስ ምስ መንፈስ ቅዱስን ምስጋና ስልጣንን ብኡ ዘለካ ሎሞን ኩሉ ሳዕን ንዘለኣለም ዓለም ኣሚን እዝሊ ናብ ገጽ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር
ለቅዱሳን መንፈስ ቅዱስ እግዚአብሔር ምስለ ኩልከ ምስለ መንፈስ ማረነ ማረነ Oh
መሃረነ እግዚኦ አሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ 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 ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ
ነክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ አሜን ሐረነ ክርስቶስ እለ ውስተ ንስሐ ሃሎ ችሞ አስዞ ርሰንክሞ እግዚአብሔር አምላኽና ኣብ ንስሓ ንዘብዎ ኣለዉ ህዝብኻ ተመልከት ከም ዕልኻ ሮሃትካ ያቕረበለሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ ክዓሰውሮምን ሓልዎምን ዝቐደመ ኣበሳም ብሰላም ቅረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓ ንዘለዓለም ዓለም ተንስኡ ለጸሎት እግዚኦ ተሰሃለነ ሰላም ለኩልክሙ እዚ ናይ ጎይታናን መድሓናን እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 እመን እውን እዚን ስጋ ድሓረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋን ደሙን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይ ምልዋጥን ብዘበን ጴንጠናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩሉና ሓሊፉ ዝሃቦ እዩ ኣሜን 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 እእመን እውን መለኮቱ ካብ ስፊቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢአት ክኸውን ምእንታና ሓሊፉ ሃቦ ኣሜን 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 እእመን እውን እዚ ናይ ጎይታናን መድሓኒና ኣምላኽናን መድሓናን ኢየሱስ ክርስቶስ ስጋን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦኡን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም
እግዚአብሔር አምላኸ ባዘብለካ መስዋዕት ስጋ ወደኻ ንሆ ሓደ ወደኻ ምእንታይ መይቲ እሞ በዚ ኩሉ ኃጢአት ያናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወደኻ ምእንታይ ተርዓሎ እዚ ዝዛረብ ደም ናይ ባርያኻ ኃጢአት ዘሰትሪ ይኹን ምእንቲ ደሙ ተቐበለለይ ከመይ ፍቑር ወደኻ ምእንቲ ከስመረካ ኩናትን ሽግርን ተቐቢሉ እዩ ምስ ደሓን እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኡኒ እዩ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ምእንቲ ደሙ ተቐበለለይ ከመይ ፍቕር ወድኻ ምእንቲ ከስመረካ ኩናትን ሽንካርን ተቐቢሉ እዩ ምስ ደሓንኩ ሰይጣን ኣብ ውሽጢ ልበይ ኣትዩ መንትጉ ወጊኒ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ኃጢአት ቀቲሉኒ እዩ ካብ ሕይወተይ ካብኻ ክፈሊ ንዓይ ንምስሓት ዘይንዘይር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን ኣቀለለይ ኦ ጎይታ ኢየሱስ ክርስቶስ ብኃጢአት ኣብ ሰብነተይ ክትሓድር ዝግባእኒ ኣይኮንኩን ኣነ ቐጢዕካየ ኣብ ቅድሚኻ እውን ክፉእ ስራሕ ደልየ እሞ ባርያኻን ብኣምሳልካን ዝፈጠርካዮም ስጋይን ነፍሰይ ትእዛዛትካ ምፍራስ ኣርሲሐ ገለ ሰናይ ነገር የብለይ እንተኾነ ንዓይ ብምፍጣርካ ምእንቲ መድሓነይ ሰብ ስለ ዝኾንካን ምእንቲ ኽቡር መስቀልካን መሕወይ ስለ ዝኾነ ሞትካን ኣብ ተልሰይቲ መዓልቲ ብትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጻሃኒ እልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስ ንመፍረድን ኣይኹነኒ መሓሪ ደኣ ይቀረበለለይ ኦ ህይወት ዓለም ብኦ ስርየት ኃጢአተይን ድሕነት ነፍሰይ ሓበኒ ብኽልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኹሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዲዮናስዮስ ምዕራፍ 111 ክፍለ 1 ካብ ናይ አንጾኪያ ሊቀ ጳጳስ አባ ዲዮናስዮስ ናብ ናይ እስክንድርያ ሊቀ ጳጳስ አባ ሱንትዮ ዝተላእኸ መልእኽቲ ብስሉስ ቅዱስ ሓደ አምላኽ ነአምን بملكوت حادة بهلاوي حادة بقداسن بقدسنان بملكنا نخل فترة مفتار حدا أملاك حدا هلاوي حدا ملكوت يوم نساتهم وين آبن ولدن منفس قدسن يوم بسموم زامنان بوم تتأمغنان زياتهم يوم نساتهم حدا يوم بزيكم كالا أملاك يلبون بزه هلاوي زدمان أمن نزا حدا هلاوي حدا سجدت نسجد كمين اي سلستيوم ملكوت حدا يو سلستيوم كاب ملكوت حدا يوم امرون لبن زلو سب ازي ياكل يو بلا نجر ملكوت زمهاره قدوس غورغوريوس كمزبلو بملكوت حدا يخونو باكلات كا سلسته يخونو كمي بزحات أمالختي مملخ كيمس ملكوت كاب سلستيو أكلات وزو أيكونن سلسته أمالختي أين بلن كابز دما كالا أملاخ أين أمنن ملكوت فليو أين بلن ملكوت فلي انت دايلنا كمتوم كحتينا نخون ناب ملكوت كأحد دخام أين مسنينا نقدس سلاسي كم أكلاتهم
በመለኮትን ፍሉያት እንተደኣ ጌርናዮ ሰይጣናዊ እምነት ኢና ንኣምን ወይ ከምቶም ኣምላኽ ዘይብሎም ኣይሁድ ኢና እንኸውን ንሕና ግና ከምዚ ኢና ንምህር ንሓደ ኣምላኽ ንበይኑ ኢና ንሰግድ ብናይ ሰለስተ ኣካላት ሓደ መለኮት ድማ ንእመን ንሕናስ መለኮትን መንግስትን ናብ ምክፋል ኣይነኣቱን ኢና እንታይ ደኣ ሓደ መለኮት ሓደ ህላዌ ሓደ ፍቓድ ሓንቲ ስምረት ሰለስተ ኣካላት ሰለስተ ገጽ ብዘይ ምብትታን በብኣካሎም ህልዋን እዮም እናበልና ብገሃድ ንምህር ፍጹምነት መሃብ ናቶም እዩ እሞ ቦኦም ምጥማቕ ይግባእ ዳግም እቲ ቅድሚ ዘመናት ቅድሚ ኩሉ መዋእልን ካብ እግዚአብሔር ኣብ ዝተወልደ ዘይተፈጥረን ዘይተገብረን ንሱ ሓደ ካብ ቅድስ ስላሴ እግዚአብሔር ቃል እዩ ካብ ሕቑፊ ኣዲኡ ከይተፈልየ ገዛእ ርእሱ ትሕት ኢሉ ካብ ሰማያት ወሪዱ ናባና መፀ ኣብ ማህፀን ቅድስትን ንጽህትን ድንግል ማርያም ወላዲተ ኣምላክ ብዘይ ዘርኢ ሰብኣይ ተጠንሰ ካብኣ ድማ ብግብሪ መንፈስ ቅዱስ ካብ ስጋኣ ስጋ ካብ ነፍሳ ነፍሲ ተዋህደ እነሆ ድማ ካብኣ እትዛረብን ለባዊትን ነፍስን ዘላቶ ስጋ ተወስደ ስለዚ ንሱ ብህላዌ ሰለስትነቱ ምሳና ብኩሉ ግብሪ ማዕረ እዩ ብዘይ በይና ሓጢአት ኩላናትና ዘበለ ግብሪ ፈጸመ ምእንትዚ ብሓደ ህላዌን ብሓደ ኣካልን ብዘይ ምልዋጥን ብዘይ ምልቃቅን ብዘይ ምክፋልን ምፍልላይን ብኡ ተዋህደ ብድሕሪ ተዋህዶ ግና ሓንቲ ሰዓት ወይ ከም ቋሕ ሰም ዓይኒ ብዘይብላ ምፍልላይ ምስኡ ማዕረ ኮነ ህላዌ ሰብነት መለኮት ናብ ሙኻን ኣይተለወጠን መለኮታዊ ቃል ከዓ ስጋና ናብ ሙኻን ኣይተለወጠን ግናኸ እቲ ሰብ ዝኾነ ኣምላኽ ንዝፈጸሞ ነዚ ሰናይ ምስጢር እዚ ዝተኣመነ ክቡር ቃል መልአኽ ቅዱስ ገብርኤል ንንጽህቲ ድንግል ማርያም ደስ ይበልኪ ኦም ልተጸጋ እግዚአብሔር ምሳኺዩ ብምባል ምሳበሰራ እግዚአብሔር ቃል እተዛረበን ለባዊትን ነፍስን ዘላቶ ስጋ ተዋሂዱ ሽዑ ከም ቋሕሰም ሰብ ኮነ ብምባል መምሃራን ከም ዝመሃሩና ምክፍፋል ዘይብሉ ብሓፂር ዘመን እውን ተዋህደ በረኸቱን ጸሎቱን ናይ ቅዱስ አቦና ምስ ኩላትና ይኹን ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰቦይ ይብልካህን ጸጋ መንፈስ ቅዱስ ላዕለ ዛቲ ቤተ ክርስቲያኑ ይወልጦም ገመስት አባላተ ክርስቶስ ይኩን ባይለ ጥበቡ እሱ ወመክር ሰላም ለክሙ ጻድቃን ወሰማይት እላ አይረፍኩም ሃይማኖት ዓለማትን ቦዘትግሳር ግመበጣሪ በኩሉ ሰዓትን ወለነሳኪያነ ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋ አንስት በበአስማቲ ሰማይ ወምድር ማይበር ላዚያን ስሙ ዝክሩ በተለዝክሙ በእንተ ማርያም እሞ ተማይተነነ ክርስቶስ ምስለው ወደሙ ኩነኔከ ባለ ሀገር ጽድቀ ከን ለወልደ ሀገር ለቅድስት ቤተ ክርስቲያን እግዚኦ እግዚኦ
እግዚኦ እግዚኦ ማረነ ክርስቶስ አድኅነነ ማርያም ወልድኪ ታይኖ ይትለ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ዲበ ተዝካሮሙ በሰላም ወበፍቅር ኢየሱስ ክርስቶስ ሰብሖ ወዘምሮ ለፀዋይከ ወለ ቀደስከ ቅዱስ ቅዱስ አበኔ ከንሳእ ዘንተ ስጋ መንግሥተከ ይትበደል ስምከ በላዕሌነ እስማ ያለ አንተ ወለከ ዓለመ እስመ ኃያል ወለከ
ስብሐት ለዓለመ ዓለም اسمها يا لأنت قوت وسبح ولك سبحات العالم اسمها يا أنت ولك سمعت العالم عالم اسمها يا قوت ولك سبحات العالم عالم سلو زي مرمر إذا سقان دمن بزي كنن نهوت كهنا بني أقبر قامن تغرن أفقارنا من عخاق نبر زسر كافرها بني بإمنة تعبويلة انكستخاون سوح سلازي أوغوي سمكا باناي كدس نسخا حيال مسكون سبوني نزل عالم عالم مسقانا نع اسمها يا لأنت قوت وسبح ولك سبحات العالم عليك اسمها يا أنت قوت ولك سمعت العالم عالم اسمها يا لأنت قوت وسبح ولك سبحات العالم عليك اسمها يا قد سمعت العالم عالم اسمها يا لأنت قوت وسبح ولك سبحات العالم عليك اسمها يا أنت قد سمعت العالم ቅዱስ ቅዱስ ስሉስ ዘይምርምር እዚ ስጋን ደምን ብዘይኩነን ህይወት ኮኾነና በኒ ኣብ ክብረኻ ምእንቲ ክረን ናትካ ፈቓድ እናገበርኩ ድማ ምእንቲ ንዓኻኽን ዘስምረካ ፍራሃበኒ ብእምነት ኣቦይለ ጽዋዓካ መንግሥትኻ እውን ጽውዕ ስለዚ ኦ ጎይታ ስምካ ባናይ ቅዱስ ንስኻ ሓያልን ምስጉንን ጽቡቕ ንዘላለም ዓለም ምስጋና ንዓኻ ይኹን እስማያ ልኣ ኮት ወስቡህ
ولك سبحات العالم على اسمها يا قوت وسبوه ولك سبات العالم عالم اسمها يا أنت قوت ولك سبحات العالم عليه سبحات العالم عليه وسبوه ولك سبحات العالم عليه اسمها يا سبحات العالم عليه اسمها يا عندك سبوه سبحان العالم على اسمها يا سبحات العالم عليه اسمها يا عندك سبوه ولك سبحات العالم على اسمها يا سبوه ቅዱስ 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 ስሉስ ዘይምርመር እተሰቃንደብን ዘይኮነልን ህይወት ክኾነን ኣብ ክብርኻ ምን ትኽረን ኣትካፈኻር እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍራኒ ብእምነት ኣቦ ኢለ ጽዋዓካ መንግሥትኻ ወልጽውዕ ስለዚ ኦ ጎይታ ስምካ ባርና ይቀድስ ንስኻ ሕያልን መስጉንን ዝኾን ንዘላለም ዓለም ምስጋና ንዓኻ ይኹን اسمها يا كنت ولك سبحات العالم عليه يا أنت قد وسبوه
ስብሐት ለዓለመ ዓለም እስመ ኃያል አንተ ስቡሕ ወለከ ስብሐት ለዓለመ ዓለም እስማኤል አንተ እቆት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስማኤል አንተ እቆት ወስቡሕ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እቆት ወስቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይምርምር ስስጋነን ዘይኮነን ሕይወት ኮነን ያምን ኣብ ክብርኻ ዝክርን ኣስካባትና ግብኩልማ መንፊና ሓክነብል ሰስረካ ብርሃኒ ብእምነት ኣቆይለ ዝዋዕካ መንግሥትኻ ወንዘወ ስለዚ ኦ ጎይታ ስምካ ዋናይ ቅድስ ንስኻ ምስጉን ስሙን ያቃሞ ነዘላለም ዓለም ምስጋና ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ እስመ ኃያል አንተ ጎይታናን መድኃኒናን ክርስቶስ ንምቅዳስ ሥጋ ክቡር ደም ወለከ ስብሐት ለዓለመ ጎይታናን ኢየሱስ ክርስቶስ ንምቅዳስ ሥጋ አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት
ስብሐት ለዓለመ ዓለም እስመ ኃያል አንተ ኮት ስቡሕ ወለከ ስብሐት ለዓለመ ዓለም ዛያል አንተ እቁት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወለከ ስብሐት ለዓለመ ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በኪ ሰብህዎ በከመ ብዝሃበዩ ሰብህዎ በቃለከ ሰብህዎ በመዝሙሩ ሰብህዎ በከበሮ በትብሲ ሰብህዎ በአውታር ወበንዚ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይን ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ዓለም። ነአድውቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ወንት መሃፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ንዘለዓለም አቡነ እግዚኦ ተመጦ ኦነ እምስዳሁ ቅዱስ ወእም ደሙ ክቡር ለክርስቶስ ልመዓል ተባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት እግዚኦ ውስተ መንሱት
ونائدكو يدلب ونا كما نسعت في كبرت وقدست ስብሃተ እግዚአብሔር ይነግር አፉየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለም ዓለም ሰማያት እግዚኦ ከመሓድሽ ኩሉን ዝኽ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣሎና እስመ ኢመነነ ወኢተቆጥእ ስእለተነ ወያርሃም አቀ ሳህሎ እምኔነ እስመ መሃሪ ውእቱ እግዚአብሔር አምላክነ እወ እግዚኦ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ እወ ጎይታ ናይ ኩሉ መድሃኒ ኢኻ ወጎይታ ናይ ኩሉ ፈራዲ ኢኻ እወ ጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋ ንሓደ ከም ዝገበርካ ዶም ቅቡእኻ ምስ እምና ከም ዝሓወስካ ከምኡ ንኣኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋና ስራሕ ስጋ ኢና እውን እንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈስያዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና እንተመሃርቃና ሽዑኻ መሃር እትበሃል ንጻድቃን ብምግባሮም ይኸቶም እትምሕሮም ከም ጽድቆም እውን እትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፍ ይምፃኣና
ናባኻ ንጠርዕ ናባኻ ንእዊ ናባኻ ንምህለል ኣሎና ሃብየከ ንጸርዕ ሃብየከ ናወዩ ሃብየከ ንትመሃለል ለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ኣምላኽና ከም ቃልካ ግበረልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልከኣኻ እሞ እቶም ዘይቀረብና ዘለና ድማ ኣምላኽና ሓይሊ ሂብካ በዚ ዕለት እዚ ከምቲ ንሃዋርያት መንፈስ ቅዱስካ ዝመላእኻዮም ንኩልና ድማ መንፈስ ቅዱስካ መሊእኻ ናብዚ መኣዲ ህይወት ክንቀርብ ትብዓትን ሓይልን ዓድለና ቅዱስ እግዚአብሔር ኣምላኽና ኣውደ ዓመትና ባርኸልና ቀድሰልና እዚ በዚ ለማዓት ጸጋ መንፈስ ቅዱስ ተቐበለ ህፃን ድማ ተባረኸ ተቐደሰ ግበረልና ስኻ ትኸብረሉ ንሕና ድማ እንሕጎሰሉ ውሉድ ግበረልና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ብፅቡቅ ቀይረልና መዓት ናብ ምሕረት ቁጣ ናብ ትዕግስቲ ህውከት ድማ ናብ ሰላም ለውጠልና ነብሳታ ግብርቲከ ዋይማቲከ ክንፈ ሚካኤል እስጢፋኖስ ክፍለ ማርያም ኣመተ ጽዮን ወለተ ሃይማኖት ወለተ መድህን ወለተ ኢየሱስ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ኣብ ምድሪ ይኹን ናይ ዕለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሕረግናሎም በደልና ምሳና ንሕደገልና ካብ ኩሉ ክፉዋት ነናእምበር ኣብ ፈተና ኣይተትወን መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ኮይታ ፍረ ኸርጽኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብፅዕት ደስ ይበል ሓጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ ዘይድኃኔ ክርስቶስ በስም ቅዱስ በንጹሕ ንርከባሎና ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ድኅነት ሥጋ ነፍስ ድኅነት ሥጋ ነፍስ በእጇ ሁሉ መስዋዕት ይድና መስዋዕት ይድና ክርስቶስ ፈጣሪ ምስጋና ይስፋ በሰማይ በምድር እምነት አሜን አልፋ ወኦሜጋ መንፈስ ቅዱስ ወረደ ላዕለ ሐዋርያት መንፈስ ቅዱስ ወረደ ላዕለ ሐዋርያት ተመሲሎ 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 በነደ እሳት ተመሲሎ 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 በነደ እሳት መንፈስ ቅዱስ ወረደ ላዕለ ሐዋርያት መንፈስ ቅዱስ ወረደ ላዕለ ሐዋርያት ተመሲሎ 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 በነደ እሳት ተመሲሎ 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 በነደ እሳት መንፈስ ቅዱስ ወረደ ላዕለ ሐዋርያት መንፈስ ቅዱስ ወረደ ላዕለ ሐዋርያት ተመሲሎ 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 ተመሲሎ
تمثيله بندسات تمثيله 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 بندسات منفس قدوس ورد العين عواريات منفس قدوس ورد العين عواريات تمثيله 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 بندسات تمثيله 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 بندسات سمكي تسويه مع صعبيره مريم له عمي وديغه سمكي موت سمكي خوينوني إنه مسكنا تقبلني سمكي تسويها مع صعبيره مريم له عمي وديغه سمكي موت سمكي خوينوني إنه مسكنا تقبلني سمكي تسويها مع صعبيره مريم له عمي وديغه سمكي يموت سمكي خوينوني إنه مسكنا تقبلني سمكي تسويها مع صعبيره مريم له عمي وديغه سمكي يموت سمكي خوينوني إنه مسكنا تقبلني سلاي مسيوك تعاومني نبزو زمان كشكرني سيطان ماريو كسابيني ولايت عمنا لسلاسني نايلوها تعد ناي فغري رانا نايدقوم زرع دنقل نسايا حتى خايلا حيتنقن نعايزة اسكالك ونن سمكي تسويها مع صعبيره مريم له عمي وديغه سمكي يمو سمكي خوينوني إنه مسكنا تقبلني مرعمي سكونة سمس ملا تغرب شيشاي مسودة انت كقرب إلو خشقر نعطي حيزوز قنا حاضر ويتا سميعو لما نخي باينا بلو ترايغي لا تترمان بتأمرات ويني قبرو بقال النت سمكي تسويها مع صعبيره مريم له عمي وديغه سمكي يمو سمكي خوينوني إنه مسكنا تقبلني بعالتي قرما دنقلا دقويتا مغنيات مدحان ناي عدام تسفى سمكي خيط سويكي تعزني رسالة كبيم باطيون سكحي متان كي تفل لغتان كي كوين زي عبيت سغاي بلنن عملاقي مسكن عدل علوني
ወላዲተ አምላክ አደላትኒ ስምኪ ፀዊዐ መዓሳቢረ ማርያም ኢለ አብ ወዲኸ ስምኪ እሞ ስንኪ ኮይኑኒ እኖ ምስጋና ተቐበለኒ ስምኪ ፀዊዐ መዓሳቢረ ማርያም ኢለ አብ ወዲኸ ስንኪ እሞ ስንኪ ኮይኑኒ እኖ ምስጋና ተቐበልኒ ንጾም ጾመ ወናብር ቢጸነ ጾም ጾመ ወናብር ቢጸነ ወንትፋቀር ወንትፋቀር ونتفكر نتفكر ببيناتنا ونتفكر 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 نتفكر ببيناتنا نتنصر كربيتنا نتنصر ونفكر بيتنا ونتفكر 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 نتفكر ببيناتنا ونتفكر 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 نتفكر ببيناتنا نتنصر ونفكر بيتنا نتنصر ونفكر بيتنا ونتفكر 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 نتفكر نتفكر ببيناتنا ونتفكر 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 نتفكر ببيناتنا نفسينا بأملاك معقوبة عداوة يلي بخا كمل ما تنسي عقل ما تدري أملاك غمو أملغك نجو نفسينا بأملاك يا معقوبة عداوة النبغا كمغ ما تيدنسي عبكل مغا تدفي أملاك غمو أملغكا لقوسي غمو ينقسكا نفسينا بأملاك قبا عداوة يلي نبغا عميق ما تتنسي عبد مغا تدفي أملاك غمو أبلغك عن نفوس غمو أنقذك
በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንሕዋትና መዘመራን ዝማሬ መላእኽቲ የስምዐልና። አሜን። ዝማሬ መላእኽቲ የስምዐልና። ኣሕዋትና መዘምራን ሰለስተ መዛሙር ክዝሙሩልና ፀኒሖም። እታ ቀዳመይቲ ብግእዝ መንፈስ ቅዱስ ወረደ ላዕለ ሐዋርያት ተመሲሎ በነደ እሳት እያ ትብል። ትርጉማ ከዓ መንፈስ ቅዱስ ብኣምሳል ሓዊ ተመሲሉ ኣብ ልዕሊ ሐዋርያት ወረደ እያ ትብል። ሎሚ በዓለ መንፈስ ቅዱስ ወይ ድማ በዓለ ጰራቅሊጦስ ስለ ዝኾነ እዮም ክዝሙሩልና ፀኒሖም። ናይዚኣ መዝሙር መበገሲት ጥቕስና ድማ ኣብ ግብሪ ሐዋርያት ምዕራፍ 2 ካብ 1 ክሳብ 4 ከም ዝነንብብ። ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳ ነበሩ። ብድንገት ከዓ ከም ብርቱዕ ህቦቡላ ነፋስ ካብ ሰማይ ደሃይ መፀ። ነታ ኣብኣ ተቐሚጦም ዘለዉ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነፍሲ ወከፎም ከዓ ተቐመጠ። ኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ እያ ትብል። እታ ካልአይቲ ከዓ ብትግርኛ ከምዚ ክንሰምዓ ፀናሕና። ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስንቂ ኮይነኒ እንሆ ምስጋና ተቐበሊ እናበሉ ክዝምሩ ፀኒሖም። ስማ ስንቂ ይኹነና። ናይዛ መዝሙርና መወከሲት ጥቕሲ ትኾነና ድማ ኣብ ወንጌል ዮሃንስ ምዕራፍ 2 ቁፅሪ 2 ቁፅሪ 3 ከም ዝነንብብ። ኢየሱስ ምስ ደቂ መዛሙርቲ ድማ ናብቲ መርዓ ተዓደመ። ወይኒ ምስ ተወድአ ኣደ ኢየሱስ ወይኒ እምበር የብሎምን በለቶ እያ ትብል። እታ ሳልሰይቲ ከዓ ብግእዝ ንጹም ጾመ ወናፍቅር ቢፀነ ወንትፋቀር በበይናቲነ እያ ትብል። ጾም ንጹም ንብፃይና ነፍቅር ኣብ ናሓድሕድና ከዓ ንፋቐር እያ ትብል። ጾም ምስ ፍቕሪ ተሳንዩ ከም ዝኸይድ እዮም ክዝምሩልና ፀኒሖም። ነዚኣ ከዓ ኣብ ገላትያ ምዕራፍ 5 ቁፅሪ 13 14 ከም ዝድብል መወከሲ ተዳልያትላ ኣላ። ኣሕዋተየ ንስኻትኩም ንሓርነት ፅዋዓት ኢኹም እሞ ንሓድሕድኩም ብፍቕሪ ተገዛዝኡ እምበር ነቲ ሓርነትሲ ንስጋ ምኽንያት ኣይትግበርዎ። ማለት ኩሉ ትሕጊ ብፃይካ ከም ነብስኻ ኣፍቅር ብትብል ሓንቲ ቃል ይፍፀም እዩ እያ ትብል። ፅኒኢልኩም ስለ ዝሰማዕኩምና እግዚአብሔር ኣምላኽ ትገብርዎ ጸሎትኩም ፅኒኢሉ ይስማዓኩም። ካብዚ ብምቕፃል ዕለታዊ ትምህርቲ ቦቦና ክወሃበናይ ናብ ቦቦና ከሕልፈኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም? ድሓን ሓዲርኩም? ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንጸሎት ንምህልላ ንኣምልኾ ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ክንሰምዖ ከነጽንዖ ክንነብረሉ ክንጸድቀሉ ምእንቲ ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ካብ ዘንበብዎ ኣብ ግብረ ሐዋርያት ምዕራፍ 2 ካብ 22 ክሳብ 36 ኣቱም ሰብ እስራኤል ነዚ ቃል ዝስምዑ ከምቲ ባዕልኻትኩም ትፈልጥዎ ኢየሱስ ናዝራዊ በቲ ኣምላኽ ብኡ ኣብ ማእኸልኩም ዝገበሮ
ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነበረ። ነዚ ከምቲ ምዱብ ምኽሪ ኣምላኽን ዘለኣለማዊ ፍልጠቱን ዝተወፈየ ኢየሱስ ብኢዶ እቶም ሕጊ ዘይብሎም ሰቐልክምዎን ቀተልክምዎን። ሞት ሒዙ ኸጽንዖ ስለ ዘይከኣለ ኸኣ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ዳዊት እውን ብዛዕባኡ ከምዚ ይብል ንእግዚኣብሔር ኩሉ ሰዓብ ቅድመይ ገረዮ ንሱ ኣብ የማነይ ስለ ዝኾነ ኣይክናወፀን እየ። ልበይ ተሓጐሰ ልሳነይ ከዓ ዕልል በለት ስጋይ ብተስፋ ክትነብር እያ። ምክንያቱ ንነብሰይ ኣብ ሲኦል ኣይተሓድጋን ኢኻ ንቅዱስካ ድማ ኣብ መቃብር ክብስብስ ኣይትገድፎን ኢኻ። ንስኻ መገዲ ህይወት ኣፍለጥካኒ ምሳይ ምህላውካ ድማ ሓጎስ ከተጽግበኒ ኢኻ። ኣቱም ኣሕዋትና እቲ ርእሲ ኣቦታት ዝኾነ ዳዊት ከም ዝሞተን ከም ዝተቐብረን መቃብሩ ከዓ ክሳዕ ሎሚ ኣብ ማእኸልና ከም ዘሎን ኣረጋጊፀ እነግረኩም ኣለኹ። በኣርከስ ንሱ ነቢይ ስለ ዝኾነ ኣምላኽ ሓደ ካብ ፍረ ከርሱ ኣብ ዝፋኑ ከቐምጥ ብመሓላ ከም ዝመሓለሉ ይፈልጥ ነበረ። ነፍሱ ኣብ ሲኦል ከም ዘይትተርፍ ስጉኡ ከዓ ምብስባስ ከም ዘይርኢ ኣቐዲሙ ፈሊጡ ከዓ ብዛዕባ ትንሳኤ ክርስቶስ ተዛረበ። ኣምላኽ ነዚ ኢየሱስ እዚ ኣተንሲእዎ እዩ። ንሕና ኩላትና ከዓ ናይዚ ነገር ዝመሰኻኽር ኢና። ሕጂ ድማ ኣብ የማን ኣምላኽ ብኽብሪ ምስ ተቐመጠ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ ነዚ ንስኻትኩም ትርእይዎን ትሰምዕዎን ዘለኹም ንሱ ኣፍሰሶ። ዳዊት ባዕሉ ደኣ ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር ንሱ ናብ ሰማይ ኣይዓረገን። በኣርሲ ኣምላኽ ነዚ ንስኻትኩም ዝሰቐልኩሞ ኢየሱስ ንዕኡ ጎይታን መሲሕን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ ኢሉ። ንነቢ ብስም ነቢ ዝቕበል ዓስቢ ነቢ ክረክብ እዩ። ሕጂ ድማ ኣብ የማን ኣምላኽ ብኽብሪ ምስ ተቐመጠ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ ነዚ ንስኻትኩም ትርእይዎ ዘለኹምን ትሰምዕዎ ዘለኹምን ንሱ ኣፍሰሶ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ኣብ ግብረ ሐዋርያት ካብዚ ሕጂ ዘንበብናዮ ምዕራፍ 2 ቁጽሪ 33 ነዚ ሕጂ ንስኻትኩም ትሰምዕዎን ትርእይዎን ዘለኹም ንሱ ኣፍሰሶ እዩ። ሎሚ ቅዱስ ቤተ ክርስቲያን በዓለ መንፈስ ቅዱስ እዩ። ጎይታና ኢየሱስ ክርስቶስ ካብ ሙታን ምስ ተንስአ በብዙሕ መገዲ ይረአዮም፣ በብዙሕ መገዲ ይግለጸሎም፣ በብዙሕ መገዲ ከዓ ይምህሮም ነበረ እዩ። ሓደ ካብቲ ዝምህሮም ዝነበረ ከዓ ተስፋ ኣቦይ ክሰደልኩም እሞ ካብ ላዕሊ ሓይሊ ክሳብ ትቕበሉ ኣብ ከተማ ኢየሩሳሌም ጽንሑ እዩ። ካብ ላዕሊ ሓይሊ ምስ ተቐበልኩም ኣብ ኢየሩሳሌምን ኣብ ይሁዳን ኣብ ኢየሩሳሌምን ኣብ ሰማርያን ኣብ ኩሉ ዓለም መሰኻኽረይ ክትኮኑ ኢኹም። ተስፋ ኣቦይ ክሰደልኩም እየ ካብ ላዕሊ ሓይሊ ክሳብ ትቕበሉ ግና ካብ ከተማ ኢየሩሳሌም ኣይትውፅኡ እዩ። እዚ ተስፋ እዚ ሂብዎም ንሰማያት ዓሪጉ ኣቦታትና ሃዋርያት ከዓ ልክዕ ከምቲ ጎይታ ዝበሎም ብጾምን ብጸሎትን ተወሲኖም ንርደተ መንፈስ ቅዱስ ይጽበዩ ነይሮም። ድሕሪ እርገቱ ኣብ 10 መዓልቲ ድሕሪ ትንሳኤኡ ኣብ 50 መዓልቲ ከዓ ከምቲ ዝበሎ ቃሉ መንፈስ ቅዱስ ኣውሪድሎም። ከምዚ ብመዝሙር ግብረ ሐዋርያት ምዕራፍ 2 ካብ 1 ክሳብ 4 ሓውና ዲያቆን መሓሪ ዘንበበልና ከዓ መንፈስ ቅዱስ ምስ ተቐበሉ ፈራሓት ዝነበሩ ተባዓት ታራ ሰባት ዝነበሩ ፍጹማት ሓደ ቋንቋ ጥራይ ዝፈልጡ ዝነበሩ ናይ ዓለም ቋንቋ ተገሊጸሎም። ንምንታይ? ብስራት ወንጌል ናብ ኩሉ ምእንቲ ከብጽሑ እዩ። እዚ ኩሉ በረኸት ክኸውን ከሎ ብዙሓት በብቋንቋኦም ክሰምዕዎም ከለዉ ገለ ከዓ ኣብ ማእኸል ስርናይ ክርዳድ ስለ ዘይስአን እዚኣቶም ጉዕሽ መሰትዮም እዮም ሃለው ሰኺሮም እዮም ሃለውለው ዝብሉ እንዳበሉ ይቕልድሎም ነበሩ ኢሉ። እምበኣር ዝዘንበብናዮ ናይ ሎሚ ሃዋርያ ጴጥሮስ ዝሃቦ መልሲ ዋላ ንሕና ሰኽራማት እንተኾንና ሕጂ ኣብ ናይ ንግሆ ሰዓት 9 እዩ ዘሎ ኢሉ። በቲ ልምዲ ናይ ማእኸላይ ምብራቕ ከዓ ኣብ ናይ ንግሆ
ቅድሚ ፍርቂ መዓልቲ ዝኽፈት እንዳመስተ የለን እዩ ስለዚ እዚ ንስኻትኩም ሕጂ ትሰምዕዎ ዘለኹም ትርእይዎ ዘለኹምን ንሱ እቲ መንፈስ ቅዱስ ዝሃቦ እዩ እዚ ከዓ ንዓኻትኩም ንኸትድሕኑ ኢሉ እዩ ሃዋርያ ቅዱስ ጴጥሮስ ነዚ መልእኽቲ እዚ ዝህቦ እዩ ስለዚ ቦታትና ሃዋርያት መንፈስ ቅዱስ ምስ ተቐበሉ ተራ ሰባት ዝነበሩ ፍጹማት ኮይኖም ፈራሓት ዝነበሩ ተባዓት ኮይኖም ሓንቲ ቋንቋ ዝፈልጡ ዝነበሩ ከዓ ናይ ዓለም ቋንቋ ተገሊጸሎም ነዚ ጸጋ እዚ ምስ ተቐበሉ ኣቦታትና እንታይ እዮም ገይሮም ሽዑ ንሽዑ ጾምን ጸሎትን ጀሚሮም እቲ ዝተዋህበ ጸጋ ነባሪ ክኾነሎም እቲ ዝተዋህበ ጸጋ ኣብ ኩሉ ኸሰንዮም ምእንቲ ጾምን ጸሎትን ጀሚሮም እዚ ዝገበረሉ ምኽንያት ከዓ ሊቀ ነቢያት ሙሴ ናብ እግዚኣብሔር ምስ ተጸውዐ እታ ቀዳመይቲ ዝገበራ ስራሕ ኣብ ደብረ ሲና ኸይዱ 40 መዓልትን 40 ለይትን ጸይሙን ጸሊን እዚ ሕጂ ዓለምና ትጥቀመሉ ዘላ 10 ትእዛዛት እግዚኣብሔር ከዓ ካብ እግዚኣብሔር ተቐቢሉ ሰራዕ ሕጊ ፈጻም ሕጊ መምህር ሕጊ ዝኾነ ጎይታ ኢየሱስ ክርስቶስ ኣብ ዮርዳኖስ ብዮሃንስ ምስ ተጠምቀ ተቐዳመይቲ ዝሰርሓ ስራሕ እንታይ ኣብ በረኻ ኸይዱ 40 መዓልትን 40 ለይትን ጸይሙ እዩ ምክንያቱ ከምዚ ዝመሰለ ዓልየት ብዘይ ጾምን ጸሎትን ኣይወፅን እዩ ኢሉ ንሃዋርያት ነይሩ ሃዋርያት እምበኣር ካብ ነቢያትን ብቐንዱ ከዓ ካብ ጎይታ ኢየሱስ ክርስቶስ ስለ ዝተማህሩ ልክዕ ነዚ ጸጋ እዚ ምስ ተቐበሉ እዚ ጸጋ እዚ ምስኣቶም ክወሃድ ጾምን ጸሎትን ሒዞም ኢሉ ስለዚ ከዓ ቅድስቲ ቤተ ክርስቲያን ሓደ ካብቶም 7 ኣጽዋማት ጾመ ሃዋርያት ዝበሃል ጽባሕ ሶኒ ጀሚሩ ክሳብ 4 ሐምለ ዝጸንሕ እዚ ጾመ ሃዋርያት ይበሃል ማለት ነቲ ኣገልግሎቶም ብጾምን ጸሎትን ስለ ዝጀመርዎ ከዓ ነቲ ዝተዋህቦም ዕዮ ፈጺሞም ኩላቶም ብኽብሪ ነዚ ጾምን ጸሎትን ምስ ተወድአ 5 ሐምለ ጉባኤ ሃዋርያት ንብሎ ተጋቢኦም ብሕብረት ንእግዚኣብሔር ኣምሊኾም ናብቲ መንፈስ ቅዱስ ዘዝመርሖም ቦታ ኸይዶም ንብስራት ወንጌል ከዓ ናብ ኩሉ ዓለም ኣብፂሖም እዩ እምበኣር ፍረ መንፈስ ቅዱስ ጸጋ መንፈስ ቅዱስ ኣብ ገላትያ ምዕራፍ 5:22 እቲ ፍረ መንፈስ ቅዱስ ግና ፍቕሪ ሓጎስ ዕርቂ ዓቕሊ ለውሃት ሕያውነት እምነት ህድኣት ይኣኽለኒ ምባል እዩ ነዚ ከምዚ ዝመሰለ ዝጻረሮ ሕጊ የልቦን እዩ ስለ ቃላቱ እግዚአብሔር ዝተመስገነ ይሁን ስለዚ ነፍስ ወከፍና ነቲ ብጸጋ ጥምቀት ዝተቀበልናዮ ጸጋ መንፈስ ቅዱስ ከመይ ጌርና ኢና ንሕዞ ከመይ ጌርና ኢና ንርድኦ ኣቦታትና ሐዋርያት መንፈስ ቅዱስ ተቀቢሎም ነቲ ዝተቀበልዎ መንፈስ ቅዱስ ካ ብጸጋ ተጠቂሞምሉ ጸጋ መንፈስ ቅዱስ ኣይረአኒ ጸጋ መንፈስ ቅዱስ ዘለዎ ህይወት ግን ፍረ መንፈስ ቅዱስ ይፈሪ እዞም ፍረ መንፈስ ቅዱስ ካ ትሽዓተ እዮም ስለዚ በቶም ሰለስተ ምስ ኣምላኽ ንራኸበሎም እዮም ሳቶም እምነት ሓጎስ ፍቅሪ ይበሃል እምነት ሓጎስ ፍቅሪ መንፈስ ቅዱስ ዘለዎ ሰብ ኩሉ ግዜ ብመንፈስ ኣምላኽ ብስራሕ ኣምላኽ ጥራይ ዝሕጎስ እዩ ብዝረአ ብዝጭበጥ ብዝኸፈአ ብዝመረረ ዘይኮነስ እቶም መንፈስ ኣምላኽ ዘለዎም ሰባት ብጸጋ ኣምላኽ እዮም ሐዋርያት ኣብ ግብረ ሐዋርያት ተርእይናዮ በስም ኢየሱስ ከይትሰብኩ ኢሎም ገሪፎም ዘባኖም ቁስልን ደምን እንዳኮይኑ እናሃለወ ምእንቲ ስሙ ከሓስሩ ብቑዓት ኮይኖም ስለዝተረኽቡ ካብቲ ዋዕላ ብሓጎስ ወፁ ስለዚ ኩሉ ግዜ ነፍስ ወከፍ ኣማኒ ምስ ኣምላኽ ንራኸበለን እምነት ሓጎስ ፍቅሪ በዚአን ምስ ኣምላኽ ምስ ተራኸብና ህይወትና ይመልእ ብመንፈስ ኣምላኽ ብጸጋ ይመልእ ሽዑ እንታይ ዝፈርብ ህይወትና ዓቕሊ ህድኣት ይኣኽለኒ ምባል ካብቶም ፍረ መንፈስ ቅዱስ እዮም ዓቕሊ ህድኣት ይኣኽለኒ ምባል ብትኽክል እዚኣቶም ኣብ ህይወትና እንተፈርዮም ከዓ ምስ ዝኾነ ሰብ ኣማኒ ይኹን ዘይኣማኒ ገባር ጽቡቕ ይኹን ገባር ክፉእ ብዘየገድስ ኣብ ዕለታዊ መነባብሮና ከዓ ብሰለስተ ነገር ንራኸብ ኢሉ እሳቶም እንታይ እዮም ዕርቂ
ለውሃት ሕያውነት እዚኦም እዮም ተንፈረ መንፈስ ቅዱስ ዝበሃሉ ማለት ከደግሞም የፈሊና ምእንቲ ክንሪኦም ምእንቲ ስለዚ ዝኾነ ሰብ መፅዩ ዝኾነ ቀሺ መፅዩ ዝኾነ ፈላሲ መፅዩ ዝኾነ ናይ ሃይማኖት መምህር መፅዩ ከምዝለካ ከምዝለክ ከምዝየብልክን ክብለና ኣየድልየናን ማለት ባዕላህና ህይወትና ርኢና ኣየኖት እዮም ዘለውና ኣየኖት እዮም ዘየብልና ክንርኢና ማለት ስለዚ ክቶም ትሽዓተ እዮም ተንፈረ መንፈስ ቅዱስ በዞም ትሽዓተ በቶም ሰለስተ ዝኾነ ኣማኒ ምስ ኣምላኽ ንራኸበሉ ብመንፈስ ኣምላኽ ብመንፈስ ቅዱስ ንራኸበሎም እዮም እሳቶም መነመን እዮም እምነት ፍቕሪ ሓጎስ ልክዕ ከምዚ ሞባይልና ቻርጅ ወዲኡ ዜሮ ፀኒሑ ምስቲ ናይ ኤሌክትሪክ መስመር ኣራግብ ከነብሎ ከለና ምልክት ዝገብር ልክዕ ብስ መንፈስ ኣምላኽ ክንረኸብ ከለና ከምኡ ዝርዳእና ከምኡ ክስማዓና ከምኡ ክርዳእና ኣለዎ ማለት ስለዚ ቶም ሰለስተ ኣብ ውሽጥና ዝመፁ እንታዮም ይኣኽለኒ ምባል ወስሓግዝኒ ይኣኽለኒ ምባል ዓቕሊ ህድኣት ይኣኽለኒ ምባል ዓቕሊ ህድኣት ስለዚ ምስ ከባቢና ንራኸበሎም እዚኦም ብትክክል ኣብ ሂወትና እንተፈርዮም ምስ ዝኾነ ብሰላም ንራኸበሎም ሰለስተ ነገር ኣለዉ እሳቶም ከዓ ዕርቂ ሕያውነት ለውሃት ስለ ቃላቱ እግዚአብሔር ዝተመስገነ ይሁን ስለዚ እምበኣር ቅድስት ቤተ ክርስቲያን ሎም እንታይ እያ ተዘክረና ነዚ ነብስና ክንርኢ ማለት ሐዋርያ ቅዱስ ጳውሎስ እንታይ ኢሉ ኣብ ኤፌሶን ምዕራፍ 4 ቁፅሪ 29 ኣብ 30 ነቲ መዓልቲ ንምድሓን እተሓተምኩምሉ ንኣምላኽ መንፈስ ቅዱስ ከይተጉሂዎ ተጠንቀቑ ይስማዕ ኣሎ ድዩ ነቲ ንመዓልቲ ምድሓን ዝተሓተምኩምሉ ናይ እግዚአብሔር ይኹም ዝብል ማሕተም ዝተዋሃብናዮ ነቲ ንመዓልቲ ምድሓን ዝተሓተምኩምሉ መንፈስ ቅዱስ ከይተጉሂዎ ስለ ቃላቱ እግዚአብሔር ዝተመስገነ ይሁን መዓስ መንፈስ ቅዱስ ዝጉሂ ኣይሕደግን እዩ ግን ምድስካል ዝበሃል ይድስክል ኣይዓይን ኣይሰርሕን እዩ ምክንያቱ ጸልማትን ብርሃንን እንታይ የብሎምን ሕብረት የብሎምን ወይ ርክብ የብሎምን እዩ ኣብ መጽሓፍ መሳፍንቲ ምዕራፍ 16 ቁጽሪ 20 እንታይ ይብል ሳምሶን ገና መንፈስ ቅዱስ ከም ዝገደፎ ኣይፈለጠን ሳምሶን ካብቶም ሓይሊ ዝተዋህቦም ብመንፈስ ቅዱስ ሓይሊ ዝተዋህቦም ካብ እግዚአብሔር ናይ ሓይሊ ጸጋ ዝተዋህበ እዩ ነቲ መንፈስ ቅዱስ ዝሃቦ ቅድስና ነቲ መንፈስ ቅዱስ ዝሃቦ መሪሕነት ነቲ መንፈስ ቅዱስ ዝሃቦ ሓቂ ስለ ዘይተቀበለ ነቲ እግዚአብሔር ዝጸውዖ ናይ ናዝራውነት ህይወት ጥራይ ዘይኮነ ናይ ተራ ሰብ ህይወት ናብራ ገዲፉ ምስ ካልእ ሕብረት ምስ ገበረ መንፈስ ቅዱስ ገዲፉ እቲ ዘሕዝን ግን መንፈስ ቅዱስ ከም ዝገደፎ ኣይፈልጥን ነበር ስለዚ ከምቲ ናይ ቀደሙ ብሓይሉ ክኸይድ ፈቲኑ መንፈስ ቅዱስ ስለ ዝገደፎ ከዓ ወላ ሓንቲ ክገብር ኣይከኣለን መሳፍንቲ ምዕራፍ 16 ቁጽሪ 20 ሳምሶን መንፈስ ቅዱስ ከም ዝገደፎ ኣይፈልጥን ነበር ይብል ስለ ቃላቱ እግዚአብሔር ዝተመስገነ ይሁን ኣብ ቀዳማይ ሳሙኤል ምዕራፍ 16 ቁጽሪ 14 ክልቲአን ምዕራፍ 16 ማለት እዩ መንፈስ እግዚአብሔር ድማ ካብ ሳኦል ረሓቐ ካብ እግዚአብሔር ከዓ ክፉእ መንፈስ ይሳቅዮ ነበረ ይብል እግዚአብሔር ዘስተውዕሎ እምሮ ይሃበና መንፈስ ቅዱስ ምግዳፍ ጥራይ ኣይኮነን ይብል መንፈስ ቅዱስ እንድሕር ገዲፍና ካልእ መንፈስ እዩ ዝቋጻጸረና ኣዝና ክነስተውዕሎ ይብል ኣብ ክፍልና መብራህቲ እንተጥፊእና እንታይ ዝመጽእ ጸልማት ይዝመጽእ ጸልማት ከዓ ምውላዕ አይደለኒ ስዊች አያድልዮን ይሓቀ ባዕሉ ይዝመጽእ ሕጂ እንታይ ዝብል መንፈስ እግዚአብሔር ካብ ሳኦል ረሓቐ ካብ እግዚአብሔር ከዓ ክፉእ መንፈስ ይሳቅዮ ነበረ ይብል እግዚአብሔር ካብ ጉስነት ኣምጽኡ ንጉስ ክኸውን ቀቢእዎ ክንሱ ነቲ ናይ ንግስነት ገዲፉ ናብ ካልእ እግዚአብሔር ዘይኣዘዞ ክኸይድ ምስ ጀመረ ተገኒሑ ከዓ ምስማዕ ምስኣነ ምስ ኣበየ መንፈስ ቅዱስ ገዲፍዎ እዩ እግዚአብሔር ዘስተውዕሎ እምሮ ይሃበና ክሳብ ዝጸናሕናዮ
ታሪክ እግዚአብሔር ታሪክ ቅዱሳኒ እስቀንድ መልእክትን ዓናግን እንታይና ክንገብር ዘለና መጀመሪያ መንፈስ ቅዱስ ምሳና ከም ዘሎን ፍረ መንፈስ ቅዱስ ከም ዘለናን ከም ዘይብልናን ከመይገርናን ኢና ንረጋግጽ መንፈስ ቅዱስ ከይፍልየና እንታይና ክንገብር ዘለና ኢል ኣብታናይ ምስጋና ናይ ንስሐ ጸሎትና እዚኦም ዞም 7 ሰዓታት ናይ ጸሎት ልምዲ ዘለኩም እታ ንጎ ቶም ዘይፈለጥና እውን ካብ ሕጂ ክንፈልጣ ንጎ ቤተክርስቲያን ናይ ንስሐ ጸሎት ኢላ ሰርዐቶ መዝሙር ዳዊት ምዕራፍ 51 ኣብ ቁጥሪ 10 እንታይ ይብል ወአምላኽ ጾሪ ልቢ ፈጠረለይ ቅኑዕ መንፈስካ ኣብ ውሽጢ ሓድስ ካብ ቅድሚ ገጽካ ኣይተደርብየኒ ቅዱስ መንፈስካ ኣይተግድፈኒ ኢል ሕማቅ ክንሓስብ ሕማቅ ክንሰርሕ ኮለና መንፈስ ኣምላኽ ምስ ሕማቅ ርክብ ስለ ዘይብሉ ካባና የልግሲ ከምኡ ከይከውን ምእንቲ ፈሊጥና ብድፍረት ከይፈለጥና ብስሕተት ጌጋ ክንገብር ኮለና መንፈስ ኣምላኽ ከይገድፈና እሞ ከምቲ ናይ ሳኦል ግዳይ መናፍስትን ግዳይ ኣስማተኛታትን ከይንኸውን ምእንቲ ወአምላኽ ጾሪ ልቢ ፍጠረለይ ቅኑዕ መንፈስካ ኣብ ውሽጢ ሓድስ ካብ ቅድሚ ገጽካ ኣይትደርብየኒ ቅዱስ መንፈስካ ኣይተግድፈኒ ሓጎስ ምድሓንካ ምለሰለይ ብፍቃደኛ መንፈስካ ደግፈኒ ኢል ዳዊት ብመንፈስ ኣምላኽ ዝተቐብአ ነቲ ዝነበሮ መንፈስ ቅዱስ ስለ ዘይዓቀቦ እዩ ናብ ዘሕዝን ውድቀት ወዲቑ ኢሉ ካብቲ ውድቀት ብንስሓ መስተንስኤ ሕጂ ነዚ ጸሎት ዝጽልዮ ዘለዎ ኣምላኽ ጾሪ ልቢ ፍጠረለይ ቅኑዕ መንፈስካ ኣብ ውሽጢ ሓድስ ካብ ቅድሚ ገጽካ ኣይትደርብየኒ ቅዱስ መንፈስካ ኣይተግድፈኒ ኢል ስለ ቃላቱ እግዚአብሔር ዝተመስገነ ይኹን ተንፍረ መንፈስ ቅዱስ ዝረአናየን ኣብ ገላትያ ምዕራፍ 5 ቁጥሪ 22 ግዜ ኸይድና ትሽዓተን ኤኖትየን ምሳይ ዘለዋ ኣይኖት ጎዲለና ነለዋ ተን ጎዲለን ዘለዋ ብኸመይ ክንልምለአን ድለዩ ክትረኽቡ ኢኹም ጽሑፍ እዩ ስለ ቃላቱ እግዚአብሔር ዝተመስገነ ይኹን ኣብ ሐዋርያት ዝነበረ መንፈስ ኣብ ሐዋርያት ዝነበረ ጸጋ ኣብ ሐዋርያት ዝነበረ በረኸት ኣባና ክነሓድር ምእንቲ ከምቲ ቦታትና ሐዋርያት ዝጸምዎ ካብ ጽባሕ ሶኒ ጀሚሩ ጾመ ሐዋርያት ዝበሃል ካብቶም 7 ኣጽዋማት ቤተክርስቲያን ሓደ እዩ እሞ ዘበነ ትንሣኤ ዘበነ ዕርገት በዓለ መንፈስ ቅዱስ ፈጺምና ናብዚ ዓብይ ጾም ሐዋርያት ዘሰጋገረና ልዑለ ባህሪ ኣምላኽና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ ኩላህና ይኮናን ሰጊርና ከምቲ ትፈልጥዎ ካብ ልደት ጥራይ ክንደይ ሰባት ካብዚ ቤተክርስቲያንና ገሾም ኣለዉ ክንደይ ኣቦታት ክንደይ ኣዴታት ክንደይ መንእሳት ካብ ትንሣኤ ጥራይ ማለት ስለዚ ንምንታይ ንዓና ቀኒና እግዚአብሔር ፈቃዱ ክንገብር ብንስሓ ፍረ መንፈስ ቅዱስ ክንፈሪ እሞ እዚ ክንገብር ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ምስ ኩላህና ይኹን ንቃል እግዚአብሔር ጽን ኢልኩም ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ርሑስ ጾም ይግበረልና መይቀኒኹም እቶም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኮንኩም መራኸቢ ብዙሃን ካብ ለይቲ ክሳዕ እዛ ሰዓት እዚኣ ምሳና ዘለኹም ኣቦታት ኣዴታት ኣሕዋት ኣሓት እቲ ፍጹምን ምሉእን ሰላም እግዚአብሔር ኣብ ዘለኹሞ ንዓኻትኩም ይኹን ርሑስ በዓለ መንፈስ ቅዱስ ድማ እንኩልና ይግበረልና ከምቲ ክንመሃሮ ጸናሕና ድማ ብመንፈስ ቅዱስ ተመሪሕና ክንገብሮ ዝግባአና ክንገብር እዚ ተኣዘዝናዮ ክንፍጽም ድማ እግዚአብሔር መመሊሹ ጸጉኡ የብዛሓልና ኣባና ኣቦይ መርጌታ ቃለ ሕይወት የስማዓልና እቲ ድሰማዕናዮ ድማ ምስ ሕይወትና ክወሃሃድ
ፍረ ሃይማኖት ፍረ መንፈስ ቅዱስ ክንፈርየሉ ድማ እግዚአብሔር ንኩልና ይርዳአና መዘምራን ኣሕዋትናን ሓትናን ደቅናን ድማ ዝማሬ መላእኽቲ የስማዓልና በዝሎም መዓልቲ ጸጋ መንፈስ ቅዱስ ተቐበለ ወድና ድማ ዝተባረኸ ዝተቀደሰ ውሉድ ይግበረልና ውሉድ ህያብ እግዚአብሔር ይሞ ኣብቲ ዝሃበ እግዚአብሔር ኣብ ጽላሉ ኣብ ቤቱ ኣምጺና ከነዕብዮም ድማ እግዚአብሔር ይነግር ቤተ ክርስቲያን ድማ ኣፍ እግዚአብሔር ኮይና መልእኽቲ ትሕልፋላ እሞ ኣብ ቤት እግዚአብሔር ክኸብረሉ እግዚአብሔር ተኸቢሩሉ ድማ ንሕና ንሕጎሰሉ ማለት እሞ ሓደራ ኣብ ቤት እግዚአብሔር ኣምጺና ከነዕብዮም እቶም ነፍሶም ይምሓር እናበልና ብጸሎት ክንዝክሮም ዘርፈድና ኣቦታትና ኣዴታትና ኣሕዋትና ሓትና ድማ ኣምላኽና ብብርገጹ ተቐቢሉ ናይ ነፍሲ ዕረፍቲ ይሃበልና እቶም ኣብ ሓዘን ኣብ ብኽያት ዘለኹም ድማ ዘጻናንዕ እግዚአብሔር ዝድብስ እግዚአብሔር ንብዓት ዝደርስ ድማ እግዚአብሔር እሞ ሓዘንኩም ይደብስ ንብዓትኩም ድማ ይድረዝ ጽባሕ ጾም ከኣትኹም ምዃኑ ኣቦና ነጊሮምና እዮም ብሩኽ ጾም ይግበረልና ምድጋም ኣየድልን እዩ ንሓሙስ መጽእ ዘሎ ሓሙስ ዕለት 4 መይ ብፈረንጂ መድሃኒ ዓለም እዩ ካብ ሰዓት 6 ናይ ንግሆ ክሳዕ ፍርቂ መዓልቲ ማህሌት ኣሎና ልክዕ ፍርቂ መዓልቲ ድማ ቅዳሴ ክንኣቱ ኢና ጾም ስለ ዝኾነ እሞ እቶም ናይ ስራሕ ዕድል ዘሎና ዕረፍቲ ዘሎና መጺና ኣብ ጸሎት ኣብ ንስሓ ኣብ ቅዱስ ቁርባን ክንካፈል ቤተ ክርስቲያን ትዕድም ኣላ ነሽዑ ሰባት ግበረና ሎም መዓልቲ ኩሉ ኣገልግሎትና ካብ ለይቲ ጀሚርካ ከም ትንሳኤ እዩ ነይሩ ሕጂ ድማ ልክዕ ኣገልግሎትና ድማ ከም ትንሳኤ ጀመርናዮ ከም ትንሳኤ ድማ ክንፍጽሞ ኢና ክርስቶስ ተንሥአ እሙታን ኢልና መስቀል ኩልና ክንሳለም ኢና ሓውና ዶክተረ መልእኽቲ ምስ ወድአ ጸሎት ምስ ገበርና ክርስቶስ ተንሥአ እሙታን ኢልና ድማ ነናብ ቤትና ክንሳናዶ ኢና እሞ ተባረኸ ተቐደሰ መዓልቲ ግበረልና ዶክተረ ናባኻዩ
ተዛረብኩ ቫውቸር ድማ መፂሎ ሓፍትና ስምረት ረኸብዋ ናይዚ ወርሒ እቲ ቫውቸር ዝውድኣሉ ከምቲ ልሙድ መበል 30 መዓልቲ ከይኮነሲ መበል 26 ስለ ዝኾነ እቲኦም ቫውቸር ትወስዱ ቅድሚ 26 ክትጥቀመሉ ትላበዋልና ሓደ ክልተ ሰሙን በዓላት ነይሩ ብዙሕ ነገር ስለ ዝነበረ እዚ ኣብ ሰንበት ንምህሮ እንታይ ከም ዝኾነ ሒዘ መጻኹን ሕጂ ግን እንደገና እንጀምር ኣለና ማለት እዩ ሓወይ ሳሙኤል እውን ተሓጒሱሎ ሪኦ ኣለኹ ካብ ቀዳማይ እስካብ ሳልሳይ ክፍሊ Abraham is visited by God ዝብል እዩ እሱ ድማ መወከሲ እዩ ኦሪት ዘፍጥረት ምዕራፍ 18 ካብ ቁፅሪ 1 እስካብ 16 ነቲኦም መበል 4 እስካብ 6 ክፍሊ ዘለዉ ድማ the apostles courage and heroism before the court of law እሱ ድማ ካብ ግብረ ሐዋርያት ምዕራፍ 4 ቁፅሪ 12 ነቲኦም ሚድል ስኩል ዘለዉ ድማ ብዛዕባ እቲኦም 12 ሐዋርያት the 12 apostles ተመወከስቲ ድማ ማርቆስ ምዕራፍ 3 ቁፅሪ 13 እስካብ 18 ነቲኦም ሃይ ስኩል ዘለዉ ድማ እዚ ሕጂ ካበይ መፅዩ ከመይ መፅዩ ዝመሃሩሉ እዩ ነይሩ እቲ መወከስናቱ ድማ ቆሎስያስ ምዕራፍ 1 ቁፅሪ 16 እስካብ 17 ነዚኦም ኮሌጅ ኣባብ ዘለዉ ድማ ነብሶም ትቕየራላ ድልየቶም ይቕየራሎ ከመይ ገይሮም እዮም ነቲ ዝስምዖም ከም ክርስቲያን ክጥቀሙሉ ዝኽእሉ ኣቦይ ቀሺ ተስፎም ለመምህሮም ኣሎ መወከስናቱ ድማ መጽሓፈ ምሳሌ ምዕራፍ 22 ቁፅሪ 3 እዩ ደቅኹም እዚኣ ሰሚዕኹም ኣለኹም ሓደራ ሓተትዎም ኢኹም እንታይ ከም ተምሃሩ graduation ጸሎት ንገብረሉ መዓልቲ ነቲኦም ኩሎም ግራጁዌት ዝገበሩ ድማ ጁን 28 2026 እዩ ብሩም 103 ከይድኩም ደቅኹም ኣመዝግቡ ብሓንሳእ ጸሎት ክንገብረሎም ዩዝ ሪትሪት ምዝገባ ድማ ጀሚርና ኣለና እሱ ድማ ጁላይ 23 to 26 ኣብ ሳውት ማውንቴን ክርስቲያን ካምፕ ኖርት ካሮላይና ይኸውን ስለዚ ንኩሉ ክጥዕም ንኣውቶቡስ ዲና ክንዲ ኣውቶቡስ ክንገብር መሕደሪኦም ከመይ ዝኸውን ክንፈልጥ እጃኹም ደቅኩም ዝኸዱ ተኾይኖም እስካብ መወዳእታ ይትጽንሑ ቀልጢፍኩም ኣመዝግብዎ እዚኣ ብቐዳማይ እውን ተዛሪበላ ድሕሪኡን ብዙሕ ሰብ ደው ኢሉ ስለ ዝሓተተኒ ቁሩብ ከብርሃልኩም ብቐዳማይ እዚ ቮኬሽናል ትሬኒንግ ወርክሾፕ ንገብር ኣለና ኢለ ነይረ ጁን 27 ሳተርዴይ እንታይ እዩ እቲ ሓሳብ እንታይ እዩ ኣብዚ ዓዲ መፅኡ ሓደ ሰብ ኣብ ዓዲ ካልእ ስራሕ እዩ ሒዙ ነይሩ ኸውን ትምህርቲ ነይሩዎ ኸውን ሕጂ ብዛ ዓዲ ምስ መፀ ናይ ገሊኡ ስራሕ ቀልጢፍካ ኣብቲ ተምሃርካሉ ክትኣቱ ትኽእል ንገሊኡ ሰብ ድማ ከምኡ ዕድል ኣይረክብ እንተዳ ዘይረክብ ኮይኑ እሞ ኣብዚ ዓዲ ሕጂ እንደገና ክጅምር ተኮይኑ ስድራ ኣሎ ቆልዓ ኣሎ ምምሕዳር ኣሎ ስድራ ምሕጋዝ ኣሎ ብዙሓት እዚ ክገብሩ ስለ ዘለዎም ትምህርቲ ክምሃር ይኹን ገንዘብ ኣታዊ ዘይብሎም ክነብሩ ይኽእሉ እዩ ስለዚ ከመይ ዓይነት ስራሕ ኢሎሚ ኣብኡ እንዳተምሃርካ ኣብኡ ድማ ቁሩብ መሃያ እንዳገበርካ ክትመሃረሉ ትኽእል ኢልና ሓሰስ ክንብል ቀኒና ኢና ካብዚአን ድማ ሕጂ እዚ ናይ nursing certified nursing assistant ትምህርቲ ኣሎ ምስቲ ስኬጁል ናይቲ ሰብ ዝኸይድ ብተወሳኺ ድማ እዚ ናይ HVAC ኤሌክትሪሽን ፕላሚንግ ትምህርቲ ድማ ኣሎ ኣብዚ ዘለዋ ቤት ትምህርቲ ዝህብኦ ማለት እዩ ቁሩብ መሃያ ኣለዎ ስለዚ ነብስኻ ከተመሓድር ትኽእል ነዚ ክንገብር ከመይና ጌርና መን እዩ ተመዝጊቡ ከመይ ጌርኩም ተመዝጊብኩም ኢልና ንሓቶም ክልተ ኣሕዋት ኣለዉ ኣብዚ ናትና ቤተክርስትያን ኣባላት ዝኾኑ ማለት እዩ እሶም እቲ መዓልቲ ጁን 27 ክዛረቡ እዮም ድሕሪኡ ግን ምዝገባ ናይዚ ቤት ትምህርቲ ብማርች ይጅምር ዶ ሰፕተምበር እዮም ዝጅምሩ ስለዚ
ምስጋና ንእግዚአብሔር አምላኽና ይኹን እሞ ጸሎት ክንገብር ማዕፀው እሞ ክርስቶስ ተንሥአ እሙታን ኢልና ድማ መጽሓፍ መስቀል ከነሳልም ኢና ገልቲ ኣሕዋትና ኣሓትና ክመርሑና እዮም እሞ በይነ እየ ዘለኹ እሞ ክሰልጠና ምእንቲ አድኖ አርእስቲክሞ ቅድመ እግዚአብሔር አምላክነ በደብሮ ካህን ከመ ይባርከነ አሜን። አድህን ህዝበከ ወባርክ ርሰከ ራየሙ አልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራየሙ አልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራየሙ አልሎ እስከ ለዓለም ወቀባ ለቤተ ክርስቲያንከ ቅዱስ እንተ አጽረይኳ ዘብካ በደሙ ክቡር ለዋህድ ወልድከ ዚኖ አምላክን መድኃኒነ ኢየሱስ ክርስቶስ ወፀዋዕካ ትኩን ማህለ ነገሥት ለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅዱስ ቤተ ክርስቲያን እለ በላይክሙ ስጋ ቅዱሰ ወለሰተይክሙ ደመ ክቡረ ይስረይ ለክሙ ኃጢአተክሙ በዛሃለፈ ይምሃርኩም ወዘይመጽእ ቋቁ ይቀብኩሙ በእንተ ስጋሁ ስጋ መለኮት ወእንተ ደሙ ደሞ ህጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ህልና ንጽሕት በድንግልና ስጋ ትምት ለዓለመ ዓለም እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልከ ምስለ መንፈስ
بالسلام بارخنا تتقبلنا يوسف قدمك نهجت حاجات لنا كل حيل زلاي نفس مغدي سلطان عملنا محرز ملك بركة قدسيتك نعاقلنا نسبلنا كابرلو كفر بارخنا كابرلو باركنا كاسمنا قدوس سمون كبردو مزامنا بروخيو أنا صاصا ويوترك بعايل مسكر زور لا يدور كريستوس يا كسيو نسيا تقاعد ቅዱስ በሰላም ቅዱስ እግዚአብሔር አምላኽና ከካብ ኣባይትና ምውፃእና ናብዚ ናብ ቅዱስ ቦታኻ ምእታውና ሰላምን ድሓንን ገርካልና ኢኻ እሞ ካብዚ ምውፃእና ናብ ኣባይትና ምኻድና ምምላስና ድማ መገድና መገድሓን መገዲ ሰላም ግበረልና ብቕድሜና መሪሕኻ ብድሕርየና ሓሊኻ ብየማነ ጸጋምና ጋሪድካ ኣምላኽና ኩሉ ድሓን ኩሉ ሰላም ግበረልና ኩሉ ኣገልግሎት ካብ ለይቲ ክሳዕ ዛ ሰዓት እዚኣ ፀንሐ ድማ ኣምላኽና ንዓኻ ንክብሪ ንቅድስና ንዓና ድማ መወዳእታና ፀቢቑ ገጽካ መርኣይ ይግበረልና ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ድማ ኣምላኽና ከም ቃልካ ሓጢኣትና ደምሲሱ ኣብ መጽሓፍካ መጽሓፍ ህይወት ኣስማትና ዘጽሕፍ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ከምቲ በዚ ዕለት እዚ ኣብ ልዕሊ ሃዋርያት ዝወረደ ጸጋ መንፈስ ቅዱስካ ኣብ ኩልና ውርደልና እሞ ብመንፈስካ ተመሪሕና ናብቲ ዝቐረብካልና ቅዱስ ስጋኻን ክቡር ደምካን ተኻፈልቲ ኮይንና ህይወት ክንረክብ ሕጂ እውን ሓይሊ ሃበና መንፈስ ቅዱስ ካልእካ ኣምላኽና ትቕኑዕ መገዲ ኣትሕዘና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኩሉ ማእኸላይ ምብራቕ ንሪኦ ዘለና ኣብ ተፈላለየ ኩርናዓት ዓለም ኩሉ ሕማቕ ነገር ድማ እስኻ ናብ ጽቡቕ ቀይረልና ውግእን ወረ ውግእን ኣርሒቕካ ሰላምን ህድኣትን ምሕረትን ለኣኸልና ኣብ ጭንቂ ተኣሲሮም ዘለዉ ድማ መቆሖም ሰይርካ ሰንሰለቶም በቲካ ሓራውፃልና ድራድለ ሲኢኖም ዝጭነቁ ዘለዉ ኣምላኽና እስኻ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም ብቐትሩ ዝጸልመቶም ብገፊሑ ድማ ዝጸበቦም ክንደይ ኣለዉ እሞ ኣምላኽና ንጸልማቶም ብርሃን ንጸበቦኦም ድማ ረህዋ ኹነልና ወፊሮም ዘለዉ ድሓን የትወልና ናብ ርሑቕ ናብ ቀረባ ዝገሹ ድማ ከም መገሽኦም ድሓን ምለሰልና ኩሎም ደቅና በይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ንዓኻ ዘይኮኑ ኣይተሃበና ኣምላኽና እቶም ኣብ ሕማም ዘለዉ ኣስማት እስኻ ግና ንኩሎም ትፈልጦም ኢኻ እሞ ነቶም ኣስማቶም ንፈልጦም ክንጽውዖም ኢና ነቶም ዘይጸዋዕናዮም እስኻ ትፈልጦም ከም ሓደ ሰብ ገርካ ክትፍውሶም ትኽእል ኢኻ እሞ ኢዮብ ወልደ ኣብ በረከተ ኣብ ወልደ ገብርኤል ኢያሱ ምልእተ ጸጋ ወለተ ትንሣኤ ወለተ እግዚእ ብርሃነ መስቀል ሩታ ነቢያት የማነ ብርሃን ቅድስት ሐና ተስፋ ገብርኤል ላይከ ገብርኤል ፍሬ ወይነ አጸደ ማርያም ክብራ ጽጌ ሐና እህተ ገብርኤል እግዚአርያ ጽጌ ማርያም አጸደ ማርያም ኤልሳቤጥ ወልደ ማርያም ወለተ ጭዳን ዮሴፍ ስምዖን ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ወሪተ ዮሐንስ ገብረ ኪዳን ወለተ ብርሃን ወለተ ኢየሱስ ሐረገ ወይን ወለተ ማርያም ወልደ ሙሴ ኃይለ ሚካኤል ወለተ ጊዮርጊስ ናአሚ ወለተ ጻድቃን ምልእተ ጸጋ ገብረ ኢየሱስ ፍቅርተ ኢየሱስ ወለተ ጽዮን አመተ ጽዮን ፍቅረ ማርያም ኩሎም አምላኽና
ሕማሞም ፈውስ ስቃዮም አቅልል ስባሮም ጸግን ነቶም ዝዓረፉ ድማ ክንፈ ሚካኤል እስጢፋኖስ ክፍለ ማርያም አመተ ጽዮን ወለተ ሃይማኖት ወለተ መድህን ወለተ ኢየሱስ ወለተ ማርያም ነብሶም ምስ አብርሃምን ይስሐቅን ያዕቆብን አቀምጠልና ኩሎም ኣብ ሓዘን ዘለው ድማ ኣምላኽና ንስኻ ፃናንዓልና መንፈስ ቅዱስ ካልእካ ኣምላኽና ሓይልን ክእለትን ዓድለልና ንኣትዎ ዘለና ጾም ድማ ኣምላኽና ንስኻ ትሪኦ ንስኻ ትቕበሎ ጾም ግበረልና ካብ ልምድን ባህልን ወፂና ብእምነት ተመሪሕና ብቅዱስ መንፈስካ ተመሊእና ክንጾም ኣምላኽና ንስኻ ሓግዘና ከምቲ ንሃዋርያት ዘመሃርካዮም ድማ ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና እና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሒልና ድንግል ኢኺ ስጋኽ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ራይ እዞም ተዓጣቆ ኣገልገልቲ ክመርሑና እዮም ብሓባር ኩልና ሓንሳብ 3 ግዜ ክርስቶስ ተንሥአ እሙታን ንበል ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሚዝየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም